እግዚኣብሔር እሙን እዩ። ኣምላኽ ይመስገን። ሎማዓንቲ ከዓ ረዲእና ኣብ ቤት ኣምላኽ ኣብ ቅድሚኡ ክንርከብ ክኢልና ኣሎና። እግዚኣብሔር ይመስገን። ብደሓን፣ ብጥዕና፣ ብሰላም ኣብ ቅድሚ እግዚኣብሔር ኣለና። ኣምላኽ ይመስገን። እስከ እዚ እናሓሰብና ኣብ ቅድሚ እግዚኣብሔር ክንቀውም ኢና። እግዚኣብሔር ይመስገን። ነገራት ኩሉ ክቀያየር፣ እቲ ዝነበረ ከም ዘይነበረ ክኸውን፣ ኩሉ ንፈልጦን ዘይንፈልጦን ክቀያየር ከሎ፣ እግዚኣብሔር ግን ኣይተቐያየረን። እግዚኣብሔር ይመስገን። ሰላም ምሕረቱ ኣባና ናይ ናይ ኣይበለን። እግዚኣብሔር ይመስገን። ፍቕሩን ሓልዮቱን ኣባና ኣይጎደለን። እግዚኣብሔር ይመስገን። That's why በዚ መዓልቲ እዚ ብቅድሚ እግዚኣብሔር ዘለና። እስከ እዚ እናሓሰብና ንእግዚኣብሔር ክነመስግኖ ኢና። ኣምላኽ ይመስገን። ኣብ ጥቓና ዝነበረ ክንስእኖ ከለና፣ እግዚኣብሔር ግን ካብ ትንፋስና ዝቐርብ ቀረባና ኮይኑ ምሳና ኣሎ። እግዚኣብሔር ይመስገን። ብዙሓት ክፉኣት ዓመታት መጽኤን፣ እግዚኣብሔር ግን ኣስጊርና ኣሎ። እግዚኣብሔር ይመስገን። እስከ ውሬታ ንምለስ በዚ ሰዓት እዚ። እግዚኣብሔር ረዲኡ እዚ መዓልቲ እዚ ብጺሕና ስለ ዘሎ እግዚኣብሔር ይመስገን። ጎይታ ረዲኡ እዚ መዓልቲ እዚ፣ ጎይታ ረዲኡ እተን ክፉኣት መዓልታት ኣስጊርና ስለ ዘሎ እግዚኣብሔር ይመስገን። እስከ ማለትና ኮይኑ ቅድሚ እግዚኣብሔር ንኣምላኽ ነመስግኖ። እግዚኣብሔር ይመስገን። ሃሌሉያ። ኣብ ዝፋኑ ዘሎ እግዚኣብሔር፣ ኣብ ዝፋኑ ዘሎ እግዚኣብሔር፣ ንዓለም ኣብ ትሕቲ ቁጽጽሩ ዝገበረ እግዚኣብሔር፣ ንዓና ድማ ብምሕረት ዝጥምተናን ነንመዓልቲ ዝጓስየናን እግዚኣብሔር፣ እዚ መዓልቲ እዚ ብቅድሚኡ ክንረአ ኢና መጺና ዘለና። እግዚኣብሔር ይመስገን። ሰብ ምስ ፈታዊኡ ከም ዝዛረብ ኢሉ ብዛዕባ ሙሴ ክዛረብ ከሎ እግዚኣብሔር ይመስገን። ሰብ ምስ ፈታዊኡ ከም ዝዛረብ፣ እቲ እግዚኣብሔር ኣብ ህይወትና ዝገበሮ ነገር ኩሉ ንእግዚኣብሔር ክንነግር፣ ኣምላኽ ኣቦና ስለ ዝኾነ ድማ እግዚኣብሔር ይመስገን። እዚ ትብዓት እዚ፣ እዚ መሰል እዚ ስለ ዘለና ኣብ ቅድሚኡ ክንዘራረብ፣ እዚ ክንገብር ኢና ተኣኻኺብና ዘለና። እግዚኣብሔር ይመስገን። እስከ ቅድሚ ኣምላኽ ንቕረብ ሕጂ። ንእግዚኣብሔር እስከ ውረታ ንምለሰሉ። እግዚኣብሔር ይመስገን። ሃሌሉያ። ነመስግነካ ኣሎና እግዚኣብሔር ቅዱስ። ንባርኸካ ኣሎና እግዚኣብሔር ቅዱስ። ንዓኻ ዝመስል ኣምላኽ የለን። እስኻ ካብ ጥንቲ ካብ ዘመናት ዝነበርካ፣ ድላይካ ድማ ትገብር እግዚኣብሔር። ስምካ ድማ ብዘይ ምስክር ኣይትሓድግን እግዚኣብሔር። That's why እዚ መዓልቲ እዚ ብህይወት ዘለና። ስለዚ ኢና ግብርታትካ፣ ምስክራትካ ክንነግር ብህይወት ዘለና እግዚኣብሔር። ነመስግነካ ኣሎና። ሃሌሉያ። ኢየሱስ ወዲ ኣምላኽ፣ ክብሪ ንዓኻ ይኹን። ዝተሓርደ ገንሸል ምእንታና ዝረአን ዝማልድን ክብሩ ኢየሱስ ወዲ ኣምላኽ፣ ክብሪ ንዓኻ ይኹን። ሃሌሉያ፣ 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 ሃሌሉያ። ኢየሱስ። ኢየሱስ፣ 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 ንባርኸካ ኣሎና፣ ነመስግነካ ኣሎና። ኢየሱስ፣ ክብሪ ንኣኻ ይኹን እግዚኣብሔር። ነመስግነካ እግዚኣብሔር። ኣምላክነት ማሪኾም እኔን ኣመልክሃለሁ። ጌትነትህን ወስዶት ልቤን ኣደንቅሃለሁ። ጌትነትህን ማርኮት ልቤን ኣደንቅሃለሁ። ግርማ ሞገስህ ዓይኔን ኣይቶ ልቤን ነካ። እንዳንተ ያለ አምላክ የለም በቃ። ኢየሱስ፣ ኢየሱስ፣ ኢየሱስ። ሃሌሉያ። ጎይታ ነመስግነካ ኣሎና፣ ነዕብየካ ኣሎና እግዚኣብሔር። ዕበ በዚ ሰዓት እዚ፣ ዕበ በዚ ሰዓት እዚ እግዚኣብሔር። ጎይታ፣ ንስኻ ኣብ ዙፋንካ ኣለኻ፣ ድላይካ ኸዓ ትገብር ኣለኻ እግዚኣብሔር። በዚ ሰዓት ንዓኻ ክነምልኸካ ተኣኻኺብና ኣሎና። እቲ ንዓኻ ዘምጻናዮ፣ እቲ ኣብ ቅድሜኻ ነቕርቦ ንኡሽቶ፣ ንስኻ ደስ ኢልካ ክትሽትቶ እግዚኣብሔር። በቲ ነቕርቦ ኣገልግሎት ክትሕጎስ እግዚኣብሔር ኣምላኽ፣ በዚ ሰዓት እዚ ንዕድመካ ኣሎና። ጎይታ፣ ንስኻ ኣብ ህይወትና ክበር። ጎይታ፣ ንስኻ ኣብ ህይወት ኣገልገልትኻ ክበር። ጎይታ፣ ንስኻ ኣብ ህይወት እዚ ማሕበር ክበር እግዚኣብሔር። ብሽም የሱስ ክርስቶስ ንዓኻ ክነገልግል ደው ክንብል ከሎና እግዚኣብሔር ኣምላኸይ፣ ጎይታ፣ ብየሱስ ክርስቶስ ሽም ናትካ ዝኾነ መንፈስ ንህዝብኻ ይቀባበሎ ንብል ኣሎና እግዚኣብሔር። ጎይታ፣ ብየሱስ ክርስቶስ ሽም እምንቶና ኣባኻ እዩ እግዚኣብሔር። መንፈስካ ክትንክፈና ንእመኖ ንስኻ ጥራይ ኢኻ እግዚኣብሔር። ኣብ ህይወትና ኣብ ንገብሮ ነገር ኩሉ ለውጢ ክነምጽእ እትረድኣና ንስኻ ጥራይ ኢኻ እግዚኣብሔር። ብሽም የሱስ ክርስቶስ በዚ ሰዓት እዚ ንእመነካ ኣሎና እግዚኣብሔር። ኣብ መዝሙርና ክትገብር እግዚኣብሔር፣ ኣብ ዝስበኽ ስብከት፣ ኣብ ዝግበር ኩሉ ምንቅስቓስ ኣብዚ ቤት እዚ ክትገብር እግዚኣብሔር፣ ንልቢ ህዝብኻ ክትዛረብ እግዚኣብሔር፣ ብሽም የሱስ ክርስቶስ ኣብ ቅድሜኻ ነዳሉ ኣሎና። ጎይታ፣ ብዝተዳለወ ልቢ ኣብ ቅድሜኻ ንቐርብ ኣሎና እግዚኣብሔር። ሃሌሉያ። ጎይታ፣ ሃሌሉያ። ጎይታ፣ ጎይታ ክበር። ሃሌሉያ፣ ሃሌሉያ፣ ሃሌሉያ። እግዚኣብሔር ቅዱስ፣ እግዚኣብሔር ቅዱስ። ሃሌሉያ። እግዚኣብሔር ይመስገን። ኣብ ቅድሚ እግዚኣብሔር ኢና ዘለና። እግዚኣብሔር ይመስገን። እስከ ንኣምላኽ በዚ መዝሙር እዚ ክንውድሶ ኢና። እግዚኣብሔር ይመስገን። ንኣምላኽ ዝእመና ከናፍር እናሃለዋና እግዚኣብሔር ይመስገን። እዚ መዝሙር እዚ ብርድኢት ክንዝምሮ ኢና። ሃሌሉያ። ዘይተሕፍር እግዚኣብሔር፣ ነቶም ናባኻ ዝቐርቡ እሞ ዝመጹ ከቶ ንወጻኢ ዘይሰድድ ዘይተሕፍር እግዚኣብሔር፣ ነመስግነካ ኣሎና በዚ ሰዓት እዚ እግዚኣብሔር። ክብሪ ንበካ ኣሎና፣ ልዕል ነብለካ ኣሎና እግዚኣብሔር። ምንባርና ደጸበቕካ እግዚኣብሔር። ሃሌሉያ። ኣባኻ ተወኪሉ ዝሓፈረ ኣይርኤኹን፣ ኣይርኤኹን ኣብ ዘመነ። ኣባኻ ተወኪሉ ዝሓፈረ ኣይርኤኹን፣ ኣይርኤኹን ዘመነ። ኣባኻ ተወኪሉ ዝሓፈረ ኣይርኤኹን፣ ኣይርኤኹን ዝተጻሕፈ። ኣይርኢኹን፣ ኣይርኢኹን ኣብ ኣባኻ ተወኪሉ ዝሓፈረ ኣይርኢኹን፣ ኣይርኢኹን ኣብ ዘመን ኣባኻ ተወኪሉ ዝሓፈረ ኣይርኢኹን፣ ኣይርኢኹን ኣብ ዘመነይ ኣባኻ ተወኪሉ ዝሓፈረ ኣይርኢኹን፣ ኣይርኢኹን ኣባኻ ተወኪሉ፣ ተወኪሉ ዝሓፈረ ኣይርኢኹን፣ ኣይርኢኹን ኣብ ዘመነይ ኣባኻ ተወኪሉ ዝሓፈረ ኣይርኢኹን፣ ኣይርኢኹን ዘመነ ኣባኻ ተወኪሉ ዝሓፈረ ኣይርኢኹን፣ ኣይርኢኹን ኣብ ዘመነይ ኣባኻ ተወኪሉ ዝሓፈረ ኣይርኢኹን፣ ኣይርኢኹን ኣባኻ ዝጥምቱ ገጾም የንጸባርቑ ካባኻ ዝተላዕለ ክብርኻ ኣብ ገጾም ይርአ። ናባኻ ዝጥምቱ ገጾም የንጸባርቑ ካባኻ ዝተላዕለ ክብርኻ ኣብ ገጾም ይርአ። ናባኻ ዝጥምቱ ገጾም የንጸባርቑ ካባኻ ዝተላዕለ ክብርኻ ኣብ ገጾም ይርአ። ናባኻ ዝጥምቱ ገጾም የንጸባርቑ ካባኻ ዝተላዕለ ክብርኻ ኣብ ገጾም ይርአ። ኣብ ገጽካ ናይ ሓጎስ ጽጋብ ኣሎ። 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 ናባኻ ዝጥምቱ ገጾም የንጸባርቑ ካባኻ ዝተላዕለ ክብርኻ ኣብ ገጾም ይረአ። ናባኻ ዝጥምቱ ገጾም የንጸባርቑ ካባኻ ዝተላዕለ ክብርኻ ኣብ ገጾም ይረአ። ኣብ ገጽካ ገጽካ ናይ ሓጎስ ጽጋብ ኣሎ። ኣብ ገጽካ ናይ ሓጎስ ጽጋብ ኣሎ። ኣብ ገጽካ ናይ ሓጎስ ጽጋብ ኣሎ። ኢየሱስ። ትርጉም ምንባረይ ንስኻ ኢኻ። ትርጉም ምንባረይ ንስኻ ኢኻ። ትርጉም ምንባረይ ንስኻ ኢኻ። ትርጉም ምንባረይ ንስኻ ኢኻ። ምንባረይ ፈትዮ ሳላኻ። ምንባረይ ፈትዮ ሳላኻ። ምንባረይ ፈትዮ ሳላኻ ኢየሱስ። ምንባረይ ፈትዮ ሳላኻ። ትርጉም ምንባረይ ንስኻ ኢኻ። ትርጉም ምንባረይ ንስኻ ኢኻ። ትርጉም ምንባረይ ንስኻ ኢኻ። ትርጉም ምንባረይ ንስኻ ኢኻ። ምንባረይ ፈትዮ ሳላኻ። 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 ጎይታ ሳላኻ እዩ። ካባኻ ዝተላዕለ እዩ። ናብራይ ጥዒሙ፣ ናብራይ ጥዒሙ፣ ናብራይ ጥዒሙ። ሃሌሉያ። ናብራይ ጥዒሙ፣ ናብራይ ጥዒሙ። ሃሌሉያ። ጎይታ ሳላኻ እዩ። ካባኻ ዝተላዕለ እዩ። ናብራይ ጥዒሙ፣ ናብራይ ጥዒሙ፣ ናብራይ ጥዒሙ። ሃሌሉያ። ናብራይ ጥዒሙ፣ ናብራይ ጥዒሙ። ሃሌሉያ። ከምዚ ስለ ዝኾንኩ፣ ከምቲ ስለ ዝኾንኩ፣ ብሓይሊ ብኽእለት ኣይኮንኩን ዘለኹ። ብምሕረት ዓቢ ኣምላኽ ተንብረኒ ኣለኻ። ቀለበይ ኮይኑ ኣሎ ካብ ብሩኻት ኣእዳውካ። ከምዚ ስለ ዝኾንኩ፣ ከምቲ ስለ ዝኾንኩ፣ ብሓይልን ብኽእለትን ኣይኮንኩን ዘለኹ። ብምሕረት ዓቢ ኣምላኽ ተንብረኒ ኣለኻ። ቀለበይ ኮይኑ ኣሎ። ስለ ዝኾንኩ፣ ከምቲ ስለ ዝኾንኩ፣ ብሓይልን ብኽእለትን ኣይኮንኩን እየ ዘለኹ። ብምሕረት ዓቢ ኣምላኽ ተንብረኒ ኣለኻ፣ ቀለበይ ኮይኑ ኣሎ ናብ ብሩኻት ኣእዳውካ። ዘላለማውያን ቀላጽምካ የዕሪፈናኒ ኣለዋ። ሃሌሉያ። ቀላጽምካ ደጊፈናኒ ኣለዋ። ዘላለማውያን ቀላጽምካ የዕሪፈናኒ ኣለዋ። ዘላለማውያን ቀላጽምካ የዕሪፈናኒ ኣለዋ። ዘላለማውያን ቀላጽምካ ደጊፈናኒ ኣለዋ። ዘላለማውያን ቀላጽምካ የዕሪፈናኒ ኣለዋ። ዘላለማውያን ቀላጽምካ ደጊፈናኒ ኣለዋ። ዘላለማውያን ቀላጽምካ የዕሪፈናኒ ኣለዋ። ኢየሱስ፣ ኢየሱስ፣ ናይ ምንባርና ትርጉም ትውክልትና እግዚኣብሔር ንስኻ ኢኻ። ሃሌሉያ፣ ሃሌሉያ፣ ሃሌሉያ። ኣማልኽቲ ኣህዛብ ኩላቶም ከንቱ እዮም፣ ኣምላኽና ግን ንስኻ ሰማያት ዝገበርካ፣ ንህዝብኻ ብሰላም እተውፅእን እተእቱን፣ ሰላም ህዝብኻ እትደሊ እግዚኣብሔር፣ ንዓኻ ዝመስል የለን፣ ንዓኻ ዝወዳደር የለን እግዚኣብሔር። ሃሌሉያ። ዝመስለካ የለን እግዚኣብሔር፣ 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 ኢየሱስ። ዝመስለካ የለን እግዚኣብሔር፣ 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 ዝመስለካ የለን እግዚኣብሔር። ፍሉይ ኢኻ እግዚኣብሔር፣ ፍሉይ፣ ፍሉይ ኢኻ ኣምላኸይ፣ ፍሉይ፣ ፍሉይ ኢኻ እግዚኣብሔር፣ ፍሉይ፣ ፍሉይ ኢኻ ኣምላኸይ፣ ፍሉይ ኢኻ እግዚኣብሔር፣ ፍሉይ፣ ፍሉይ ኢኻ ኣምላኸይ፣ ፍሉይ ኢኻ እግዚኣብሔር፣ ፍሉይ፣ ፍሉይ ኢኻ ኣምላኸይ፣ ፍሉይ፣ ፍሉይ ኢኻ እግዚኣብሔር፣ ፍሉይ፣ ፍሉይ ኢኻ ኣምላኸይ፣ ፍሉይ ኢኻ። ሃሌሉያ። የሱስ ክርስቶስ ጎይታ እዩ። ኣሜን። ሃሌሉያ። ሃሌሉያ። የሱስ ክርስቶስ ጎይታ እዩ። ኣሜን። ኣምላኽና ናይ ተኣምራት ኣምላኽ እዩ። ኣሜን። እግዚኣብሔር፣ ሃሌሉያ፣ ኣብ ማእከልና ብተኣምራት ክግለጽ እዩ። ኣሜን። እግዚኣብሔር ናይ ተኣምራት ኣምላኽ ምዃኑ፣ ሃሌሉያ፣ እናሓሰብና እስኪ ንጎይታ እናተጸባበና፣ ሃሌሉያ፣ እዚ መዝሙር እዚ ክንዝምሮ ኢና። ሃሌሉያ። ቃል ኣምላኽ ከንብብ እሞ ብኡ ክንዝምር ኢና። እግዚኣብሔር ይመስገን። እግዚኣብሔር ተዋጋኢ እዩ፣ ስሙ እግዚኣብሔር እዩ። ንሰረገላታት ፈርዖንን ሰራዊቱን ናብ ባሕሪ ደርበዮም። እቶም ሕሩያት ሓለቓታቱ ኣብ ባሕሪ ኤርትራ ጠሓሉ። መዓሙቕ ከደኖም፣ ከም እምኒ ናብ ታሕቲ ወረዱ። ጎይታየ የማነይትኻ ብሓይላ ከበረት፣ ጎይታየ የማነይትኻ ንጸላኢ ቀጥቀጠቶ። ሃሌሉያ። እግዚኣብሔር ኣምላኽስ በቃ ጸላእትና እናቐጥቀጠ ብህይወት ዘንብረና ዘሎ ኣምላኽ እዩ። ኣሜን። እግዚኣብሔር ኣምላኽ፣ ሃሌሉያ። ናይ ተኣምራት ኣምላኽ እናበልና ክንዝምር ኢና። ሃሌሉያ። ሰላምካ ብግዜ ጥሜት እናጽገብካ፣ ክብሪ ንጎይታ። ኩላና እስኪ ሓንሳእ ንጎይታ ብልብና ነመስግኖ ንጸሊ። እግዚኣብሔር፣ እግዚኣብሔር ንባርኸካ። ንቅዱስ ስምካ ነዕብዮ ኣለና እግዚኣብሔር። We worship you. We worship you, Lord. ነመስግነካ እግዚኣብሔር፣ ነኽብረካ ኣሎና። ሃሌሉያ። ሃሌሉያ። ነመስግነካ እግዚኣብሔር። ነመስግነካ እግዚኣብሔር። ውሽጥና ይባርኸካ ኣሎ። ነዕብየካ ኣለና፣ ንስምካ ልዕል ነብሎ ኣለና እግዚኣብሔር፣ ንውድሰካ ኣሎና። ኣንታ ብመሃል እስራኤል እትነብር እግዚኣብሔር፣ ቅዱስ፣ ቅዱስ፣ ቅዱስ ኢኻ። ተመስገን መንፈስ ቅዱስ። እግዚኣብሔር ኣምላኽና፣ እዚ መዓልቲ እዚ ኣብ ዕድሜና ስለ ዝወሰኽካና ተመስገን። ጥዒና፣ ሓይሊ ረኺብና፣ ኣብ ኣጸድካ ክንርከብ ስለ ዝኸኣልና፣ ንስምካ ክንውድስ ስለ ዝኸኣልና፣ እግዚኣብሔር ጸጋ ስለ ዝሃብካና፣ ሓይሊ ስለ ዝሃብካና፣ ነኽብረካን ነመስግነካን ኣሎና። እግዚኣብሔር ኣምላኽና፣ እግዚኣብሔር ሓላዊና፣ እግዚኣብሔር ደጋፊና፣ እግዚኣብሔር ረዳኢና፣ ብምሕረትካ ትጾረና ኣምላኽና፣ በዛ ረፍዲ እዚኣ ኣብ ኣጸድካ ተረኺብና ተመስገን ንብል ኣሎና። እግዚኣብሔር ዝጎደለና የለን፣ ሃጓፋትና ኩሉ እናመላእካ፣ ኣብ ዝጎደለና ኩሉ እናተረኸብካ፣ ንዝትንስኣና ንስኻ እናተንሳእካዮ፣ ዝለዓለና እናተለዓልካዮ፣ ዝዋጋኣና እናተዋጋእካ፣ ከውድቐና ዝደሊ እናውደቕካ፣ ብሙድሙድ መገዲ መሪሕካ እግዚኣብሔር ኣብ ዘብጻሕካና ኣምላኽና ክብሪ ንበካ ኣሎና። ውሬታ ንመልስ ኣሎና። በዚ ንግሆ እዚ እግዚኣብሔር ስለ ዝተገብረልና ኩሉ ተመስገን፣ ተመስገን እግዚኣብሔር፣ ተመስገን። ምስጋና ኣሎ ኣብ ልብና፣ ምስጋናና ነፍስስ። ነፍስና እተገብረላ ዘኪራ ትባርኸካ ኣላ እግዚኣብሔር። ስለ ምድሓንና ነመስግነካ፣ ሓጢኣትና ካባና ስለ ዝረሓቕካዮ ነመስግነካ፣ ጽድቂ ስለ ዘልበስካና ነመስግነካ፣ ውሉድ ስለ ዝገበርካና ጎይታ ነመስግነካ ኣሎና። ምስጋና እዩ ዘሎና እግዚኣብሔር፣ ተመስገን። ኩሉ ክብሪ ንዓኻ ይኹን። እግዚኣብሔር ኣምላኽና፣ እዛ መዓልቲ እዚኣ ድማ ብሩኽቲ ግበረልና። ከምቲ ዘለናዮ ብዘይ ምስምስ ንመጽእ ኣሎና። ምስ ቁጻርና፣ ምስ ድኻምና፣ እግዚኣብሔር ጎይታ ሰራዊት ከምታ ዘለናያ ኣብ ቅድሜኻ ደው ኢልና ኣለና። ጎይታ ቁጻርና ክትፈትሕ ሎም መዓልቲ፣ ጎዳጉድና ክትመልኦ፣ እግዚኣብሔር ጎይታ ሰራዊት ብመንፈስ ቅዱስ ዕልቕልቕ ከተብለና፣ ካብ ምእታውናስ ምውጻእና ዝኸበረን ዝተባረኸን ክኸውን፣ መሊእና ክንወጽእ፣ ተፈዊስና ክንወጽእ፣ ተሓዲስና ክንወጽእ፣ ኢድካ ኣብ ማእከልና ክትዝርግሕ እግዚኣብሔር ብበረኸት ዘበለ ክተጽግበና በዚ መዓልቲ እዚ ንጽሊ ኣለና ጎይታ። ህይወትና ንኣኻ ንበካ፣ ኣቕሊልና ንበካ፣ ብዘይተረፍ ጎይታ ንበካ ኣሎና። ህይወትና ግዛዮ፣ ብኣኻ ዝተገዘ ይኹን ህይወትና። ኩሉ ክብሪ ንኣኻ ንበካ ጎይታ። ብመዝሙር ብውዳሴ ምስ መዘመራን ሓቢርና ክነምልኸካ ንሰግደልካ ጸኒሕና፣ እዚ ዕጫ እዚ ስለ ዝሃብካና ተመስገን። ንመዘመራን ነባርኾም ኣለና፣ ብሩኻት ይኹኑ። ዶባቶም ይስፋሕ፣ ሓይሎም ይተሓደስ፣ ሓይሎም ከም ናይ ርኤም ይኹን። እግዚኣብሔር ኣምላኽና፣ ኩሉ ክብሪ ንስምካ። ሕጂ ድማ ጎይታ፣ ካብቲ ዝሃብካና ሪቕ ምልኣትካ መቒልና ነምጽእ ኣለና። ዕሽርናን ሞባእናን ናይ ፍታው ህያብናን ሒዝና ኣብ ቅድሜኻ መጺእና ኣሎና። መሳኹት ሰማይ ከፊትካ ባርኸና። ጎይታ፣ ወሓጢ ይገናሕ። ወእግዚኣብሔር ጎይታ ሰራዊት ኣቦ፣ ኩሉ ክብሪ ንስምካ ይኹን። ስለ ዝሃብካና፣ ካብቲ ዝሃብካና መቒልና ክንህብ ክኢልና ኢና እሞ፣ ክብሪ ኩሉ ንዓኻ። ስለ ዝሰማዕካ ጸሎትና ተመስገን ብሽም የሱስ። ኣሜን። ክብሪ ንኣምላኽ ይኹን። ኩልኹም ቅዱሳን እንቋዕ ናብ ቤት እግዚኣብሔር ብደሓን መጻእኩም። እግዚኣብሔር ዝተባረኸ ይኹን። ካልኣይ ዕድል ሂብና፣ ዕድመ ወሲኹና፣ ኣብ ቤቱ ክንርከብ ክኢልና ኢና እሞ ክብሪ ንኣምላኽ ይኹን። ኣሜን ዶ ክንብል? ኩልኹም እንቋዕ ብደሓን ናብ ቤት እግዚኣብሔር መጻእኩም። ኣብ ቤቱ ቃል ኣምላኽ ኣሎ፣ ኣብ ቤቱ መንፈስ ኣምላኽ ኣሎ፣ ኣብ ቤቱ በረኸት ኣምላኽ ኣሎ። እግዚኣብሔር ከይባረኸና ስቕ ኣይብልን እዩ። መጽሓፍ ቅዱስ ከነንብብ ከለና ኩሎም ተስፋታት ኣምላኽ 99 ካብ 100 ንማሕበር እተዋህቡ በረኸት እዮም። ብጉባኤ ተኣኪብና ክንመጽእ ከለና ንዓና እተዋህቡ፣ ንኢንዲቪጁዋል እተዋህቡ ሒደት እዮም። ብግልና እተዋህቡና በረኸታት ሒደት እዮም። ብሕብረት እተዋህቡና በረኸታት ግና ቁጽሪ የብሎምን። ንማሕበር እስራኤል ዝባረኸ እግዚኣብሔር ንቤተ ክርስቲያን ከኣ ባሪኽዋ። ርስሓት ወይስ ዕጣር ዘይብላ ክትከውን ኢሉ ርእሱ ምእንትኣ ዘሕለፈ ወዲ ኣምላኽ የሱስ ክርስቶስ ብኹሉ ሰማያዊ በረኸት ዝባረኻ ንማሕበሩ። ክንእከብ ከለና ናይ እግዚኣብሔር በረኸት ይፈስስ እዩ። ንዓና ንሕብረት እተዋህበ ተስፋታትን ትንቢታትን ተስፋን ኣሎ። እግዚኣብሔር ይባረኽ። ክብሪ ንኣምላኽ ይኹን። ናብ ቃል ኣምላኽ ቅድሚ ምኻድና፣ ኩላትና እናመጻና መተን ባህታ እውን ቅድሚ ምሃበይ፣ ዕሽርናን ሞባእናን ቅልጥፍ ቅልጥፍ ኢልና ንጎይታ ክንህብ ኢና። ድሕሪኡ ኣብቲ መልእኽቲ ክንከይድ ኢና። እግዚኣብሔር ይመስገን። ኩልና ሓፍ እናበልና ቅልጥፍ ቅልጥፍ ኢልና ንሃብ። እግዚኣብሔር ይባርኽኩም። እቶም ክትከዱ ዘይትኽእሉ፣ እግርኹም ከም ገለ ዝኾንኩም ኣማልእዎ ኢኹም። ክብሪ ንኣምላኽ። ንመጀመርያ ግዜ ዝመጻእኩም፣ ድሕሪ ነዊሕ ግዜ ዝረኣናኩም፣ እንዳ ኣስሜ ሪኦም ኣለኹ። ኣስሜ፣ ሄለን፣ እንኳዕ ደሓን መጻእኩም። እግዚኣብሔር ይባረኽ። ሎሚ መጀመርያ ግዜኹም ይመስለኒ ብኣካል። ካልኦት ምናልባት ዘይረኣኹኩም እንተለኹም ኢድኩም ኣርኢ። እንኳዕ ብደሓን ናብ ቤት እግዚኣብሔር መጻእኩም ክንብለኩም። ጽጌ ሮማ፣ እግዚኣብሔር ይባረኽ። እንኳዕ ብደሓን መጻእኪ። እግዚኣብሔር ይባረኽኪ። ክብሪ ንኣምላኽ ይኹን። ገና ኩልና ክንመጽእ ኢና፣ ብሕብረት ኮይንና ኣብ ኣጸዱ ንእግዚኣብሔር ክንባርኾ ኢና። ክብሪ ንኣምላኽ። ክልተ መተንባህታ ኣለዋኒ፣ ኣቕሊብኩም ስምዕወን። እታ ሓንቲ መተንባህታ ኣብ ዝሓለፈ ዝጀመርናዮ ናይ ደቂ ኣንስትዮ ናይ ኣሓት ኣገልግሎት ብዙም ዕለት 15፣ ዕለት 16፣ ሓሙስን ዓርብን ኣለና። ስለዚ ኩልኽን ኣሓት ግዜ ዓዲግክን ተሳተፋ። ግሩም ዝኾነ ናይ በረኸት ግዜ ክኾነልና እዩ። ዝጅመረሉ ሰዓት 8 እዩ፣ 8 PM፣ ስጋዕ ሰዓት 10 PM ከኣ እዩ ዝጸንሕ። ክብሪ ንኣምላኽ ይኹን። ኣጋይሽ ይርኢ ኣለኹ መስለኒ። እቲ ዝገሊኹም መሸፈኒ ጌርኩም። ሲራክ ድየ ብድሕሪት ዝሪኦ ዘለኹ? ሲራክ፣ እንኳዕ ደሓን መጻእካ። ኩልኹም እንኳዕ ደሓን መጻእካ በልዎ ንሲራክ። It has been a long, long, long time. ነዊሕ ግዜ ኮይኑ። እንኳዕ ኣብ ቤት እግዚኣብሔር ረኣናካ። ክብሪ ንኣምላኽ። ሳራ እውን እሪኣ ኣለኹ በዚ። ድሕሪ ነዊሕ ግዜ ሳራ እውን እንኳዕ ደሓን መጻእኪ። እግዚኣብሔር ይባረኽ። ክብሪ ንኣምላኽ ይኹን። ኢድኩም ኣርኢ እንተበልኩኹምሲ ኢድኩም ምርኣይ ኣቢኹም፣ መንፈስ ቅዱስ ግን ኣብዚ ኣለዉ ሓደሽቲ ረኣዮም፣ ዓይነይ ክፍት ኣቢልዎ። ክብሪ ንኣምላኽ ይኹን። ስለዚ ኩላህና ኣብ ቤት ኣምላኽ ሰናይት እግዚኣብሔር ይመስገን፣ ምስ ፍረወይኒ እውን እኒሄትለ ሰናይት። ክብሪ ንኣምላኽ ይኹን። እግዚኣብሔር ይባረኽ። ኣብ ቤት እግዚኣብሔር ምምጻእ ዘሐጉስ እዩ። ቃል ኣምላኽ እውን ከምኡ ይብለና እዩ፣ ናብ ቤት እግዚኣብሔር ንኺድ ምስ በሉኒ ተሓጎስኩ ኢሉ። ስለዚ ኣብ ቤት እግዚኣብሔር በረኸት ስለ ዘሎ፣ ሕብረት ኣሕዋት ጥዑም ስለ ዝኾነ፣ ስዊት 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 ኢሉ ኣሎ። ኣሕዋት ሓቢሮም ክነብሩስ ክንደይ ሰናይን ክንደይ ጥዑምን እዩ፣ ጥዑም እዩ። ኣብኡ ኸዓ ህይወትን በረኸትን ዘለኣለምን ተኣዚዙ ኣሎ እዩ ዝብል ቃል ኣምላኽ። ልክዕ ክንእከብ ከለና እግዚኣብሔር ይርከብ። ልክዕ ክንእከብ ከለና ብስሙ፣ ብስሙ ክንእከብ ከለና ኣብ ውሽጢ ስሙ ማለት እዩ። እቲ ብስሙ ዝብል ቃል፣ ብስሙ ክትእከቡ ከለኹም ዝብል፣ እቲ ብስሙ ዝብል ክንሪኦ ከለና ኣብ ውሽጢ ስሙ ተዓቒርኩም እዩ ዝብል። እግዚኣብሔር ብስሙ ከሊሉና ኣሎ። ኣብ ውሽጢ ስሙ ኢና ኮይንና ንእከብ። ክብሪ ንኣምላኽ ይኹን። ስለዚ እግዚኣብሔር ይመስገን። ናብቲ ካልኣይቲ መተንባህታ ክኸይድ፣ እታ ቀዳመይቲ ናይ ኣሓት ኣኼባ ከም ዘሎ ክንዝክራ፣ እታ ካልኣይቲ ኸዓ ናይ ማእዘር ሰማይ ኣገልግሎት ይኸይድ ኣሎ፣ ይቕጽል ኣሎ። ብጣዕሚ ብጣዕሚ እናዓበየ እዩ ዝኸይድ ዘሎ። ሕጂ ኣብ ኢትዮጵያ ኣብ ኣዲስ ኣበባ ስቴሽን ኣብኡ ተኸፊቱ ኣሎ። ብርቱዕ ኣገልግሎት እዩ ዝካየድ ዘሎ። ዘገርም፣ እቲ ኢምፓክት ናይቲ ኣገልግሎት፣ ንትግርኛ ተዛረብቲ ክንሓስብ ከለና ንሕና ነቶም ደቂ ህዝብና ጥራይ ኢና ንሓስብ ነርና። ሕጂ ግን ዝበለጸ ኢምፓክት ዝገበሮም ደቂ ትግራይ እዮም። ተጋሩ እዮም። ኣዝዮም ተኸታተልቲ ናይ ማእዘር ሰማይ ብቁጽሮም ተጋሩ እዮም፣ እቶም ትግርኛ ዝዛረቡ። ኣፍ ደገ ምድሓን ኢሎም ከዓ ሽም ሂቦም ኣለዉ። ኣፍ ደገ። ክብሪ ንኣምላኽ ይኹን። ስለዚ ዘይሓሰብካዮ ሓደ ክትብል ከለኻስ እግዚኣብሔር ከዓ ካልእ ኣፍ ደገ፣ ካልእ ኣፍ ደገ ይኸፍት። ብትግርኛ ጥራይ ዘይኮነ ብኩሉ ቋንቋታት ናይ ዓድና ጌርና ነቲ ወንጌል ከነብጽሖ እዩ እቲ ዕላማ። ስጋ ሕጂ ብትግረን ብትግርኛን ጥራይ እዩ እቲ ቃል ኣምላኽ ዝስበኽ ዘሎ። ቀጺሉ ብኩናማ፣ ብኻልእ፣ ብሳሆ፣ ብተፈላለየ ዓይነት ንኩሉ ኣብ ምድርና ዘሎ ዓሌት ቋንቋ ብምሉኡ ወንጌል ክበጽሖ እዩ እቲ ሓሳብ። ስለዚ እዚ ኣፍ ደገ ዝተኸፊቱልና ዘሎ ክቡር ኣፍ ደገ ምዃኑ እናሓሰብና ብእግርና ክንከዶ ዘይንኽእል፣ ወንጌላውያን ልኢኽና ክንበጽሖ ዘይንኽእል ይበጽሕ ስለ ዘሎ፣ ነዚ ፈሊጥና ንሕና ኸዓ በቲ ዝከኣለና ህያባትና እናሃብና ክቕጽል ክዓቢ፣ እቲ ግቡእ መስርዕ ተሰሪዑ ብደንቢ ኮምፕሊት ኮይኑ ኣይተወደአን። ብቮለንቲርስ እዩ ዝስራሕ ዘሎ። ግዜኦም ከፊሎም መስዋእቲ ገይሮም ዘገልግሉ እምበር ፉል ታይም ሰራሕተኛታት ክህልውዎ ኣለዎ። ሙሉእ ግዜኦም ሂቦም ዘገልግሉ፣ ዘጸብቕዎ፣ ዝሓስቡ ሰባት ክህልዉ ይግባእ ነይሩ። ሕጽረት ገንዘብ ስለ ዘሎ ግን ቆጣጢብና ኢና ንኸይድ ዘለና ማለት እዩ። ሓደ መዓልቲ ግን ኩሉ ብምሉኡ እቲ ስትራክቸር ከምቲ ተሓሲቡ ተኣሚሙ ዘሎ ኮይኑ ክቐውም መደብ ኣለና ማለት እዩ። ስለዚ ኩላትና ዋላ 5 ዶላርስ፣ 10 ዶላርስ፣ ሓውና ፍረዝግን ሓውና ጆንን ኣለዉ። ዝከኣለና ኣብ ልብና እግዚኣብሔር ዝሃበና ንሓውና ፍረዝግን ንሓውና ጆንን ንሃቦም። ዓቢ ናይ ወንጌል ስራሕ ኢና ንሰርሕ ዘለና። ክንድቲ ናብ ጽቡቕ ዘርኢ ዝዘራእናዮ ድማ እግዚኣብሔር ከኣ ኣብ ሰማይ ዓስብና ክህበና እዩ ማለት እዩ። ክብሪ ንኣምላኽ። እግዚኣብሔር ይባረኽ። ንሎም መዓልቲ ዘለኒ መተንባህታ ንሱ ክኸውን እዩ። ኩላህና ቀጺሉ ዘሎ ቃል እግዚኣብሔር እንሰምዓሉ ግዜ ክኸውን እዩ። ካብ ዘለናዮ ሓፍ ክንብል ኢና። ስጋዕ ዝውዳእ ኮፍ ስለ ንብል ሓፍ፣ መጽሓፍ ቅዱስና ሓፍ ኣቢልና ድማ እቲ ኩሉ ግዜ ንእውጆ ኣዋጅ ክንእውጅ ኢና። ክብሪ ንኣምላኽ። እዚ መጽሓፍ ቅዱስ እዚ ኣብ ሓንሳእ በሉ ዓው ኢልኩም። እዚ መጽሓፍ ቅዱስ እዚ ናተይ እዩ። እቲ ኣብኡ ተጻሒፉ ዘሎ ኩሉ ድማ ቃል ኣምላኽ ከም ዝኾነ ብምሉእ ልበይ ይኣምኖ እየ። ክብሪ ንኣምላኽ ይኹን። ኣብ ያዕቆብ ኮፍ ከይበልና ሓፍ ኢልና ንኽብሪ ኣምላኽ፣ ኣብ ያዕቆብ ምዕራፍ 3 እቲ ዝሓለፈ ዝጀመርናያ ሓንቲ ነጥቢ ተሪፋሃና ኣላ፣ ንዓኣ ሎሚ ክንውድኣ ኢና። ካብ ጥቕሲ 13 ስጋዕ ጥቕሲ 18 ዘሎ ሓቢርና ከነንብቦ ኢና። እቲ ቃል እንታይ ይብል? ኣብ ማእከልኩም ከ ለባምን ኣስተውዓልን መን እዩ? ንሱ ብሰናይ ኣኻይዳኡ ብለውሃት ጥበቡ ገይሩ ግብሩ የርኢ። መሪር ቅንእን ሻራን ኣብ ልብኹም ካብ ዝህልወኩም ግና ንሓቂ እናተጻረርኩም ኣይትመክሑን ኣይትሓስውን። ኣብቲ ቅንእን ሻራን ዘለዎ ኣብኡ ምፍራስ ስርዓትን ኩሉ እኩይ ግብርን ኣሎ እሞ፣ እዛ ጥበብ እዚኣ ምድራዊትን ስጋዊትን ሰይጣናዊትን እያ እምበር ካብ ላዕሊ እትወርድ ኣይኮነትን። እታ ናይ ላዕሊ ጥበብ ግና ቅድም ንጽህቲ እያ፣ ደሓር እውን ሰላማዊት፣ ልእምቲ፣ ሰማዕ፣ ምሕረትን ጽቡቕ ፍረን ዝመልአት፣ ብዘይ ዝርየት፣ ብዘይ ግብዝና እያ። ነቶም ሰላም ዝገብሩ እውን እቲ ፍረ ጽድቂ ብሰላም ይዝርኦም እዩ ይብለና። ሓጺር ጸሎት ክንጽሊ ኢና፣ እግዚኣብሔር ቃሉ ክኸፍተልና። ኣብ ኢዮብ ምዕራፍ 36 ጥቕሲ 22፣ እንሆ ኣምላኽ ብሓይሉ ልዑል እዩ፣ ከምኡ ገይሩ ዝምህርከ መን እዩ ይብል እሞ እግዚኣብሔር ክምህረና ክንጽሊ ኢና። ክብሪ ንኣምላኽ ይኹን። ኩሎም ደቅኺ ካብ እግዚኣብሔር ክመሃር እዮም፣ ሰላም ደቅኺ ዓቢ ክኸውን ጽሑፍ እዩ እሞ ጎይታ፣ ኩላህና ብኣኻ ክንመሃር። እቲ ብኣኻ ዝተማህረ፣ ብኣኻ ዝተዓጥቀ ይፍለጥ እዩ። እግዚኣብሔር ብኣኻ ክንመሃር ንደሊ ኣለና። ቃልካ ሃበና። ከምቲ ብኣፍ ኢሳያስ ዝበልካዮ፣ እቲ ካብ ኣፈይ ዝወፅእ ቃለይ ኣብቲ ዝኣዘዝክዎ ኸይዱ ኸስልጥ ተባሂሉ ተጻሒፉ ከም ዘሎ ቃልካ ለኣኸልና። ከም ዝናም ቃልካ ኣባና ይዝነም። ዝልውጠና ቃል ስደደልና። ስጋን ደምን ጸጥ ይበል፣ መንፈስካ ይዛረበና። እቲ መንፈስ ነታ ማሕበር ዝብላ ዘሎ ይስማዕ ጽሑፍ እዩ እሞ መንፈስካ ይዛረበና ጎይታ። ንውሽጥና ስማዓና እንታ እግዚኣብሔር። ንልቢ ሰብ ክቕይሮ ዝኽእል ብዘይካኻን ብዘይካ ቃልካን ብዘይካ መንፈስካን ዋላ ሓደ የለን እሞ እግዚኣብሔር ነዚ ጎራሕን ሕሱምን ዝኾነ ልብና እግዚኣብሔር ብቓልካ ጌርካ ክትልውጦ፣ ዕልቦታትና ብሰይፊ ቃልካ ክትቆርጾ፣ እግዚኣብሔር ጎይታ ሰራዊት ንኣኻ ዘየኽብር ሎሚ እግዚኣብሔር ጎይታ ሰራዊት እዚ ቦታ እዚ ጊልጋል ክኸውን፣ እንሆ ነውርናን መከረናን ርስሓትናን ዘንከራርወሉ፣ ጽድቅኻ እግዚኣብሔር ህይወትና ዝመልኣሉ መዓልቲ ክኸውን ንጽሊ ኣሎና። ፍልይቲ መዓልቲ ግበረልና፣ ዝተቐደሰት መዓልቲ ግበረልና፣ መንፈስካ ዝሰርሓላ መዓልቲ ግበረልና ጎይታ። ምሳና ኹን፣ ኣይትፈለየና። ኩሉ ክብሪ ንስምካ ይኹን፣ ብስም የሱስ ኣሜን። ክብሪ ንኣምላኽ ይኹን። እዚ ቃል እዚ ናይ ያዕቆብ መልእኽቲ ካብ መጀመርያ ትሒዝና ኣብ ምዕራፍ 1 ክሳዕ ምዕራፍ 5 እንተርኢናዮ፣ እቲ ትምህርቲ ብኡ ዘሎ ዝምህረና ከመይ ጌርካ ክርስትያን ትኸውን ኣይኮነን ዝምህረና። እቲ መልእኽቲ ናይ ያዕቆብ ክርስትያን ምስ ኮንካስ ከመይ ኮንካ ትነብር እዩ ዝነግረና። ብዛዕባ ኣኻይዳ ኣመንቲ እዩ ዝዛረብ። ኩሉ ግዜ መጽሓፍ ቅዱስ ከነነብብ ከለና ሮሜ ይኹን ቆሮንቶስ ይኹን ገላትያ ይኹን ተሰሎንቄ ይኹን ኩሉ ክንሪኦ ከለና መጀመርያ ክርስትያን ከመይ ጌርካ ከም ዝኽወን ምስ ነገረ፣ ኣብ ሮሜ እንድሕር ኣንቢብና ኸድና ኣብ ምዕራፍ 12 ምስ በጻሕና ከመይ ጌርካ ክርስትያን ከም ዝኽወን ኣይኮነን ዝነግረና፣ ከመይ ኮንካ ከም ክርስትያን ትነብር ይነግረና። ቅድም ከመይ ጌርካ ከም ክርስትያን ትኸውን ይነግረና፣ ድሓር ከኣ ከም ክርስትያን ከመይ ኮንካ ኢኻ ክትመላለስ ዘለካ ይነግረና። ኣብ ኤፌሶን ተኸድና ካብ ምዕራፍ 1 ስጋዕ ምዕራፍ 3 ክነግረና ከሎ ከመይ ጌርካ ክርስትያን ትኸውን፣ ክርስትያን ምዃንካ ዝረኸብካዮ በረኸት ናይ ሰማይ እንታይ ከም ዝኾነ ዘርዚሩ ይነግረና። ኣብ ሰማይ ከም ተቐመጥና ምስ ኣምላኽ ከም እተለወጥና፣ ጽድቂ ከም ዝረኸብና ክነግረና ጸኒሑ። ምዕራፍ 4 ምስ በጻሕና ግን ሃዋርያ ጳውሎስ ኣነ እሱር ብጎይታ ነቲ እተጸዋዕኩምሉ ጽዋዓት ብቑዓት ኮይንኩም ክትመላለሱ ምዕደኩም ኣለኹ ኢሉ ካብ 4 እንድሓር ከኣ ከመይ ኢልና ከም ክርስትያን ክንመላለስ ከም ዘለና እዩ ዝነግረና ማለት እዩ። ስለዚ ክርስትያን ከመይ ኢልካ ትኸውን ምፍላጥ ሓደ ርእሱ ዝኸኣለ ኣርእስቲ እዩ። ከም ክርስትያን ከመይ ኢልካ ትነብር ከኣ ካልእ ርእሱ ዝኸኣለ ኣርእስቲ እዩ ማለት እዩ። ስለዚ ንሕና we assume that ኣብዚ ዘለና ኩልና ኣመንቲ ኢና ማለት እዩ። ደቂ ጎይታ ኢና። ብክርስቶስ ኣሚንና ህይወት ዝረኸብና ሰባት ኢና። ካብቲ ዝነበረ ናይ ዓለም ናብራና እግዚኣብሔር ካብ ስሩ መንቂሱ ናብቲ ናቱ ኪንግደም፣ ናብቲ ናቱ መንግስቲ ዘፍለሰና ወይ ዘግዓዘና ሰባት ኢና። መንፈስ ቅዱስ ኣባና ዝሓደረ ሰባት ኢና። ማሕደር መንፈስ ቅዱስ ኢና። መንፈስ ቅዱስ ኣባና ኣሎ። ከም ብሓድሽ ተወሊድና፣ እቲ ኣረጊት ሓሊፉ፣ እቲ ብሉይ ሓሊፉ፣ ብክርስቶስ ሓድሽ ፍጥረት ዝኾንና፣ ብጎይታ እተወለድና፣ ናይ ኣምላኽ ዝኾንና፣ ጽድቂ ኣምላኽ ብክርስቶስ ዝተቐበልና፣ ዝለበስና ሰባት ኢና። እንተ ሞትና ዘጠራጥር የብልናን፣ ዘፍርህ የብልናን። ንግዕዝ ናብታ ዝበለጸት መንግስቲ፣ ንግዕዝ ናብ ህላውነት ኣምላኽ፣ ንግዕዝ ናብ ክብሪ። ንዓና ሞት መሰጋገሪ እምበር፣ ሞት ንዓና ናይ መወዳእታ ታሪኽና ኣይኮነን። ታሪኽና ሀ ኢሉ ዝጅመረሉ እኳ ድሕሪ ሞትና እዩ። ሃ ኢልና ንጅምሮ። ስለዚ እዚ መልእኽቲ ናይ ያዕቆብ ከነንብብ ከለና ዝምህረና ነገር እንታይ እዩ? ከመይ ኢልካ ትመላለስ ከም ክርስትያን? ከመይ ኢልካ ትነብር ከም ክርስትያን እዩ ዝነግረና ማለት እዩ። ናብ ብፁሓት፣ ናብ ምምሳል ክርስቶስ፣ ናብቲ ናይ ክርስቶስ ህይወት ዘንጸባርቕ ዓይነት ህይወት ክህልወና ዝወስድ ትምህርቲ እዩ ማለት እዩ። ኣብቲ ቀዳማይ ምዕራፍ ከነንብብ ከለና ያዕቆብ እንታይ ይብለና? ብግዜ ፈተና ተዓገሱ እዩ ዝብለና። በብዓይነቱ ፈተና እንተበጽሓኩምሲ ንሱ ከም ምንታይ ቁጸርዎ? ከም ሓጎስ ቁጸርዎ። ንሱ እቲ ትሓልፍዎ ዘለኹም ፈተናስ ኣባኻትኩም ትዕግስቲ ካራክተር ገይሩ ክሓልፍ እዩ። በቲ መከራ ኣይክትጠፍኡን ኢኹም እዩ ዝብለና። ተጸመሙ ይብለና። ክትሓልፍዎ ኢኹም። ዘይንገር ኣብ ሰማይ ክብሪ ተኣርኒብልኩም ኣሎ። እዚ ናይ ምድሪ መከራ ምስቲ ናይ ሰማይ ዝመጸና ክብሪ ክመዓራረ ከሎስ ኢምንት ንእሽተይ ነጥቢ እዩ ናይ ምድሪ መከራ ምስቲ ክብሪ ኣብ ሰማይ ዝጽበየና ዘሎ ይብለና። ብዙሕ ነገር እዩ ዝዛረበና። ኣብዚ ሕጂ በጺሕናዮ ዘለና፣ ኣብ ዝሓለፈ ከም ዝረኣናዮ፣ እዚ ሕጡብ ጽሑፍ ዘንበብናዮ፣ ካብ ጥቕሲ 13 ስጋዕ ጥቕሲ 18 ዘሎ፣ ኣብ ጥቕሲ 13 ክጅምር ከሎ እንታይ እዩ ዝብል? ኣብ ማእከልኩም ለባምን መስተውዓልን መን እዩ ኢሉ እዩ ዝጅምር ብሕቶ። ስለዚ እቲ ለባምን መስተውዓልን ከኣ ይብል፣ ብሰናይ ኣኻይድኡ ብለውሃት ጥበቡ ገይሩ ግብሩ የርኢ። እቲ ግብሩስ ኣብ ደገ ይረአ፣ ሰናይ ግብሩ ኣብ ደገ ይረአ። እታ ለውሃት ጥበቡ ኢልዋ ዘሎ፣ እታ ጥበብ ካብ ኣምላኽ ተዋህባ ኣብ ደገ እንታይ ትኹን? ዲስፕለይ ትኹን። እቲ የርኢ ዝብል ቃል ክንሪኦ ከለና ከምዚ ኣብ ታቤላ ኣውፂእካ መርኣዪ ጌርካ ክረአ፣ ኩሉ ሰብ መፂኡ ኤግዚቢሽን፣ ኩሉ መፂኡ ከም ዝሪኦ የርኢ ዝብል ቃል ትትርጉሙ ክንሪኦ ከለና ኣብ ኣደባባይ ዝረአ ጌርካ ምዝርጋሕ፣ ኩሉ ሰብ ምእንቲ ክሪኦ። ስለዚ ሰናይ ኣካይዳኻን ግብርኻንሲ ኩሉ ሰብ ምእንቲ ክሪኦ ኣብ ደገ ኣንጸባርቆ፣ ኣርእዮ ዝብል እዩ ዘመልክተና ዘሎ። ኣብዚ ክዛረበና ከሎ፣ ኣብዚ ሕጹብ ጽሑፍ እዚ፣ ኣብ ዝሓለፈ ከም ዝተምሃርናዮ፣ ሃዋርያ ያዕቆብ ብዛዕባ ክልተ ዓይነት ጥበብ እዩ ዝዛረብ። ክልቲኤን ኣዝየን ዝተፈላለያን ተጻይን ዝኾና ከም ዝኾና ይነግረና። እቲ ሓንቲ ጥበብ ምድራዊትን ስጋዊትን ሰይጣናዊትን እያ ይብለና። እዛ ምድራዊትን ስጋዊትን ሰይጣናዊትን ዝኾነት ጥበብ ከኣ ኣብ ደገ ክትግለጽ ከላ ብሻራን ብቕንእን ብምፍራስ ስርዓትን ብኹሉ እኩይ ግብርን ጌራ እያ ንደገ ትግለጽ ኢሉና። እታ ካልኣይቲ ጥበብ ግና ካብ ላዕሊ እያ ዝመጸት ይብለና። እቲ ካብ ላዕሊ እያ ዝመጸት ዝብል ቃል ክነግረና ከሎ፣ እታ ጥበብ ካበይ ከም ዝመጸት፣ ካበይ ከም ዝመንጨወት እዩ ዝሕብረና። ወይ ካበይ ከም ዝወጸት፣ ኣድራሻኣ ኣበይ ከም ዝኾነ እዩ ዝሕብረና። ናይ ላዕሊ ጥበብ ክብል ከሎ ኸኣ ካብ ኣምላኽ ዝመንጨወት ወይ ካብ ኣምላኽ ዝወጸት ወይ ኣምላኻዊት ዝኾነት ጥበብ እዩ ዝሕብረናን ዝነግረናን ዘሎ። እዛ ናይ ላዕሊ ጥበብ ኣብ ሰብ ሓዲራ ናብ ደገ ክትግለጽ ከላ ድማ ብሸውዓተ ባህርያት ትግለጽ። ሸውዓተ ባህርያት። መጀመርያ ንጽህቲ እያ። ምኽንያቱ ካብ ንጹህ ኣምላኽ፣ ካብ ጻድቕ ኣምላኽ ስለ ትመጽእ ኣበር የብላን፣ ፍጽምቲ እያ። ደሓር ከኣ ንሳ እንታይ እያ? ሰላማዊት እያ ኢሉና። ኣባና ምስ መጸት ክትወጽእ ከላ፣ ኣብ ደገ ክትግለጽ ከላ ብሰላም እያ ትግለጽ። ልእምቲ እያ ኢሉና፣ ተዛሪብናሉ ኣሎና። ሰማዕ እያ። ሰማዕ እያ ክብል ከሎ ሰሚዓ ትእዘዝ ምዃና። ምሕረት ተመልአት እያ፣ ብምሕረት እያ ትመላለስ። ንዝበደልዋ ምሕረት ክትገብር ጸገም የብላን። ምሕረት ዝተመልአት ዝብል፣ እቲ ዝተመልአት ዝብል ኦቨርፍሎው ትገብር ምሕረት። ካብቲ ንቡር ዝበሃል ናይ እንካን ሃባን ዘይኮነስ ጸላኢኣ ትምሕር፣ ጸላኢኣ ተፍቅር፣ ጸላኢኣ ትቕበል፣ ንጸላኢኣ ተምስሕ ተድርር ዓይነት ምሕረት ዝተመልአት ጥበብ ከም ዝኾነት ርኢና ኣለና። ድሕሪኡ ኸዓ ጽቡቕ ፍረ ተመልአት እያ ዝብል ርኢናዮ። እቲ ጽቡቕ ፍረ ኸዓ ግብሪ ሰናይ ዘለዋ እያ። ንድኻታት ትድንግጽ እያ፣ ንዘይብሎም ትርኢ እያ፣ ካብ ዘለዋን ካብ ጥልቂ ድኽነታን መቒላ ትህብ እያ። ክርስትና ክንነብር ከለና ንዓና ጥራይ ከም ዘይንነብር፣ እግዚኣብሔር ክህበና ከሎ ንዓና ጥራይ ኢሉ ከም ዘይህበና፣ ኣብ ማእከልናን ኣብ ከባቢናን ዘለዉ ደቂ ህዝብና ድኻታት ክንዝክር ከም ዘለና፣ እታ ጥበብ ናይ ብሓቂ ዘላቶ ሰብ እናመቐለ ዝነብር ጀነረስ ከም ዝኾነ እዩ ዘርእየና። ድሕሪኡ ብዘይ ዝሬት እያ ዝብል ርኢና። ብዘይ ዝሬት ከኣ ኣድልዎ ኣይትገብርን እያ፣ ምፍልላይ ኣይትገብርን እያ፣ ድኻን ሃብታምን ኣይትብልን እያ፣ ስጋይ ዓጽመይ ኣይትብልን እያ፣ ዓሌተይ ገለ ኣይትብልን እያ። ንኹሉ ብሓደ እትርኢ ብዘይ ዝሬት ከም ዝኾነት፣ ንኹሉ ብዘይ ኣድልዎ ከም ዝኾነት ከም ትግለጽ ርኢና። ሎሚ እቲ ናይ መወዳእታ እንሪኦ ብዘይ ግብዝና ድማ እያ ኢሉና ኣሎ። ግብዝና፣ እዚ ግብዝና ዝብል ቃል ካብቲ ናይ ግሪክ ሁፖክሮኖማይ ዝብል ቃል ዝተተርጎመ እዩ። ኣብ እንግሊዝኛ ሂፖክረሲ ኢሎሞ ኣለዉ። ካብቲ ናይ ግሪክ ዝወረስዎ እዩ። እቲ ሂፖክሪኖማይ ዝብል ቃል ክትርጎም ከሎ ክልተ ገጽ ዘለዎ ማለት እዩ። ክልተ ገጽ ዘለዎ፣ ሓደ ኮይኑስ ክንደይ ገጽ ኣለዎ? ክልተ ገጽ ዘለዎ ዝብል ትርጉም እዩ ዘለዎ። ኣብቲ ሮማውያን ዝገዝእሉ ዝነበሩ ዘመን ነዚ ቃል እዚ ኣብ ቲያትር፣ ኣብ ሲኔማታት ድራማ ክሰርሑ ከለዉ ዝጥቀምሉ ዝነበሩ ቃል እዩ። ሓደ ሰብ ክልተ ገጽ ኮይኑ ክዓዪ ከሎ ዝጥቀምሉ ዝነበሩ ቃል እዩ። ስለዚ ክልተ ገጽ ዘለዎ ማለት ምዃኑ ንሓዞ። ግብዝነት ማለት ግብርኻ ካልእ፣ ልብኻ ድማ ካልእ። ቀደምሲ ኣብቲ ገዛውትናስ ሓደ ነይሩ ዓርክና፣ ተሰዊኡ ሕጂ የለን። ገጹሲ ገርመኩም ከምዚኣ ኢላ ተሓንጺጻ፣ እዛ ካብዚኣ ገጹ ጸላም፣ እዛ ካብዚኣ ገጹ ኸዓ ቀያሕ ነይሩ። ዘገርም እዩ። ርእይ ኣቢልካዮ ቀልጢፍካ ኣይትሪኦን ኢኻ፣ ግን ርእይ ተቢልካዮ በዚ ሓደ ገጹ ተሪኢኻዮ ጸሊም እዩ፣ በዚ ሓደ ገጹ ተሪኢኻዮ ኸዓ ቀይሕ እዩ። እዛ ቃል እዚኣ ሂፖክሮኖማይስ እንታይ ማለት እዩ ኢለ ክምርምር ከለኹ ክልተ ገጽ ዘለዎ ምስ በሉ ተዘኪርኒ እቲ ሓው። ከመይ ዝመሰለ ደስ ዘብለካ ሓው እዩ ነይሩ። ሰሓቂ፣ ተጻዋታይ። ግን ተዘኪርኒ ማለት ሰብሲ ክልተ ገጽ ክህልዎሲ ክልተ ሕብሪ ርኢና ኣይንፈልጥ ኢና። ክልተ ገጽ ኣንዩዥዋል እዩ ማለት እዩ። ግን ንሱ ክልተ ገጽ ነይርዎ፣ ጸሊምን ቀይሕን ገጽ ነይርዎ ማለት እዩ። ስለዚ እዚ ግብዝነት ዝብል ቃል ብጣዕሚ ከነስተውዕለሉ ይደሊ። ከም ክርስትያን ቃል ኣምላኽ እናወረድና ክንሪኦ ኢና። ንባህሪ ግብዝነት ከነውፅኦ እግዚኣብሔር ዝምዕደና ማለት እዩ። ስለዚ ግብዝነት ማለት ግብርኻ ካልእ፣ ልብኻ ድማ ካልእ ማለት እዩ። ኣብ ትንቢት ኤርምያስ ምዕራፍ 3 ጥቕሲ 30 ደቂ እስራኤል ንኣምላኽ ብጣዕሚ ዘሸግርዎ ብባህሪ ግብዝነቶም እዩ። ግቡዛት እዮም ነይሮም ደቂ እስራኤል። እንታይ ይብል ኣብቲ ቃል ምዕራፍ 3 ጥቕሲ 30 ኤርምያስ፣ ምስናይ እዚ ኩሉ ኸዓ እታ ጠላሚት ሓብታ ይሁዳ ብግብዝና እምበር ብምሉእ ልባ ናባይ ኣይተመልሰትን ይብል እግዚኣብሔር ንእስራኤልን ይሁዳን ኣብ ክልተ ተኸፊለን ንእስራኤል ክቐጽዕ ምስ ጀመረ፣ ንእስራኤል ምስ ቀጽዐስ ይሁዳ ኸዓ ፈሪሃ፣ እግዚኣብሔር ንእስራኤል ቀጺዕዎ እዩ ኢላ ብንስሓ ከም ትምለስ መጽያ። ብንስሓ ግን ክትምለስ ከላስ እንታይ ይብል? እታ ጠላሚት ሓብታ ንእስራኤል ይሁዳ ብግብዝና እምበር ብምሉእ ልባ ኣበይ ኣይተመልሰትን። ተመሊስና ኢና ኢሎም ብንስሓ መጺኦምሲ ግና ብምሉእ ልቦም ኣይተመልሱን ከም ዝነበሩ ይዛረብ። እቲ ግብዝነት ዝበሃል ኣብ ልብኻን ኣብ ግብርኻን በበይንኻ ምዃን ከም ዝኾነ ንሓዞ። ባህሪ ግብዝነት ኣብ ቅድሚ ኣምላኽ ሓጢኣት እዩ። ግብዝነት ንኣምላኽ ዘይኮነ ንኽብረት ርእስኻ ምንባር እዩ። ግብዝነት ዘይኮንካዮ ኮንካ ክትረአ ምድላይ እዩ። ግብዝነት ፍርሃት ሰብ እምበር ፍርሃት ኣምላኽ ካብ ዘይብሉ፣ ፍርሃት ኣምላኽ ካብ ዘይብሉ፣ ፍርሃት ሰብ ግና ካብ ዘለዎ ዝምንጩ ነገር እዩ። ስለዚ ግብዝነት ሓደ ግዜ ንነቢ ኤርምያስ ኣብ ዘመኑ ኣዝዩ ዘጉሃዮን ዘሕዘኖን ሓዘን ናይ ልቢ ድማ ዘሕደረሉ ኮስቆርቁርን እህህ ክብልን ዝገበሮ ነገር ብምሉኡ እቲ ትንቢት ኤርምያስ ክንሪኦ ከለና ናይ ደቂ እስራኤል ናይ ደቂ ህዝቡ ግብዝነት ኮይኑ ኢና እንረኽቦ። እግዚኣብሔር ንደቂ እስራኤል ንውርደትን ንሕሰምን ንመከራን ንሞትን ን70 ዓመት ዝፈረደሎም ምኽንያት እንተርኢናዮ ብሰሪ እቲ ግቡዝ ባህርያቶም ከም ዝኾነ ኤርምያስ ይነግረና። ኤርምያስ ካህን እዩ ነይሩ። ኣብ መንጎቶም ካህናት እስራኤል የገልግል ነይሩ። ኣብ ቤት መቕደስ እዩ ዘገልግል ነይሩ። ኣብ ቤት መቕደስ ዝኸውን ዝሪኦ ዝነበረ ይዓጥኑ፣ ይሰግዱ፣ ይቕድሱ፣ ይጽልዩ፣ ኩሉ ነገር የማልኡ፣ ስርዓት ሙሴ ክንሕሉ ኢና ኢሎም ህርድግ ይብሉ። ኩሉ ግብሮም ግን ኣምላኽ ዝፍንፍኖ፣ ኣምላኽ ዝጸልኦ ከም ዝነበረ፣ እቲ ኣፎምን እቲ ግብሮምን በበይኑ ከም ዝነበረ ኢና እቲ ታሪኽ እንሪኦ። ኤርምያስ ከምዚ ኢሉ ተነቢዩ ኣሎ ኣብ ምዕራፍ 9 ብዛዕባ ግብዝነት ደቂ እስራኤል። ካብ ጥቕሲ 1 ጀሚሩ፣ ነቶም ተወጊኦም ዝሞቱ ደቂ ጓል ህዝበይ ለይትን መዓልትን ክበክስ ርእሰይ ዒላማይ ኣዒንተይ ድማ ፈልፋሊ ንብዓት ኮይኑ እንተዝኸውንሲ መን ምሃበኒ? ብሰሪ ግብዝነቶም ኣንስቲ ጥኑሳት ብሰይፊ ይሕረዳ፣ ህፃናት ይሞቱ፣ ዝተፈላለየ ጭንቀት ናይ ባቢሎን ንጉስ ናቡከደነጾር መጺኡ እዚ ዘይበሃል መቕጻዕቲ ይቐጽዖም ስለ ዝነበረ፣ እቲ ሃገር ተዓኑ ስለ ዝነበረ፣ ኤርምያስ ከኣ ክሕረዱ፣ ክሞቱ፣ ክጠፍኡ፣ ክነዱ ይሪኦም ስለ ዝነበረ፣ እዚ ኩሉ ዝበጽሖም ድማ ብሰሪ ግብዝነቶም ምዃኑ ፈሊጡስ፣ በቲ ደቂ ህዝበይ ዝሞትሉ ዘለዉ፣ ለይትን መዓልትን ተወጊኦም ዝወድቁሉ ዘለዉ፣ ለይትን መዓልትን ብዛዕባኦም ክበኪ፣ ክበኪ ብዛዕባኦም ክበክስ ርእሰይ ዒላ፣ ዓይነይ ከኣ ፈልፋሊ ማይ እንተዝኾነለይ፣ ለይትን መዓልትን ስለ ደቂ ህዝበይ ምበኸኹ ነይረ ኢሉ ኤርምያስ ይዛረብ። እቲ ባህርያቶም ክገልጾ ከሎ ድሕሪኡ ቀጺሉ ጥቕሲ 2፣ ወዮ ኩላቶም ዘመውትን ኣኼባ ጽልመትን ኮይኖም እዮም እሞ፣ ኣብ በረኻ ማሕደር መንገደኛ እንተትህልወንስ ንህዝበይ መሓደግኩ፣ ካብኦም እውን ምረሓቕኩ ነይረ። ኣብ ማእከሎም ምንባር ተጸይፉ። ኣብ ማእከሎም ምንባር ክነብር ከሎ በቲ ግብዝነቶም ሲ ነፍሱ፣ እታ ጻድቕ ነፍሱ ትስቀ ነይራ። ስለዚ ካብዚ ከተማ ወፂኣ በረኻ መንገደኛ ዝኸደሉ ኣብኡ መሕደሪ እንተዝረኽበንስ ካብ ማእከል ህዝበይ ወፅኤ ኣብ ገዳም ምነበርኩ ነይረ፣ ኣብ ዘይርከበሉ ቦታ ምነበርኩ ነይረ። ምኽንያቱ እዝነይን ዓይነይን ግብዝነት ናይቶም ህዝቢ ዘመውትን ኣኼባ ጽልመትን ኮይኖም ይመላለሱ ስለ ዘለዉ ኢሉ ዝዛረብ። ካብ እከይ ናብ እከይ ይሓልፉ፣ ንኣይ ከኣ ኣይፈልጡንን እዮም እሞ፣ ንልሳኖም ከም ቀስቶም ገይሮም ሓሶት ይግትሩ ኣለዉ። ንሓቂ ደኣ ኣይኮነን እምበር ኣብቲ ሃገርሲ ሓያላት እዮም ይብል እግዚኣብሔር። ናይ ሓሶት ዝኾነ ሓይሊ ኣለዎም፣ ናይ ሓሶት ዝኾነ ጽድቂ ኣለዎም፣ ናይ ሓሶት ዝኾነ ጉያ ኣለዎም። እዚ ኩሉ ዝገብርዎስ ሓቂ ኣይኮነን ኢሉ። ሓቂ ኣይኮነን። ከም ቀስቲ ዝግትር መልሓሶም ሓሶት ክዛረብ ዝተጻወደ እዩ ኢሉ። ሓሶት እዮም ዝዛረቡ ይብል። ቀጺሉ እውን ኣብ ጥቕሲ 4 ነፍሲ ወከፍ ሓዉ ንሓዉ ይጥብር፣ ነፍሲ ወከፍ ብጻይ ድማ እናሓመየ ይኸይድ ኣሎ እሞ ነፍሲ ወከፍ ካብ ብጻዩ ይጠንቀቕ፣ ኣብ ሓዉ እውን ኣይተኣመን። ኩሎም ክትኣምኖም ዘይትኽእል ሂፖክሬት እዮም። ኩሎም ጉቡዛት እዮም። ኣፎም ካልእ፣ መገዶም ካልእ። ንሓውኻስ ኣይትእመኖ ዝብለካ ዘበለስ ሓቁ ኣይኮነን እዩ ዝብል ዘሎ። ኣይትወከሎ፣ ኣይትእመኖ ዝብለካ ካልእ እዩ፣ ልቡ ግን ካልእ እዩ ዝሓስብ። ልቡን ኣፉን ሓደ ኣይኮነን ይብል። ኣብ ጥቕሲ 5 እቲ ሓደ ነቲ ሓደ የዕሽዎ፣ ሓቂ ኸዓ ኣይዛረቡን። ልሳውንቶም ሓሶት ንምዝራብ የልምዱ፣ እከይ ንምግባር ይደኽሙ። ጥቕሲ 6 እትነብረሉ ዘለኻ ማእከል ጥበራ እዩ። እትነብረሉ ዘለኻ ማእከል እቲ ህዝቢ ሲ ማእከል ጥበራ እዩ። ኩሉ ጠባሪ እዩ፣ ኩሉ ግቡዝ እዩ ኢሉ። ቀጺሉ ክዛረብ ከሎ ብሰሪ ምጥባር ድማ ምፍላጠይ ኣበዩ ይብል እግዚኣብሔር። ስለዚ እንሆ ክኹልዖምን ክምርምሮምን እየ። ብናይ ጓል ህዝበይሲ እንታይ ካልእ ደኣ ክገብር? እግዚኣብሔር ይዛረብ። እንታይ እሞ ክገብሮም? ክምርምሮም እየ፣ ክኹልዖም እየ ኢሉ። ብሓዊ ክሕልፎም እየ፣ ብትሕቲ ሰይፊ ክሕልፎም እየ፣ ብመከራ ክሕልፎም እየ። ንጉስ ባቢሎን ክመጽእ እዩ፣ ክጥሕኖም እዩ። ብምኽንያት ግብዝነቶም። ዘገርም ነገር ኣብ ጥቕሲ 8 ከምዚ ይብል፣ ልሳኖም ዝቐትል ፍላጻ እዩ፣ ጥበራ ይዛረቡ። ነፍሲ ወከፍ ንብጻዩ ብኣፉ ሰላም ይዛረቦ፣ ብልቡ ግና ይቃጸዎ። ብኣፉ ሰላም እዩ ዝዛረብ፣ ብልቡ ግና ክቐትሎ እዩ ዝሓስብ፣ ብልቡ ግና ከውድቆ እዩ ዝሓስብ፣ ብልቡ ግና በረኸቱ ይደልን እዩ፣ ጥፍኣቱ እዩ ዝደሊ። ክዛረብ ከሎ ግና ልዙብ ዘረባ ይዛረብ፣ ሰላም እዩ ዝዛረብ። በዚ ነገር እዚ ዶ ኣይክቐጽዖምን እየ? ነዚ ከምዚ ዝኣመሰለ ህዝቢ ሲ ነፍሰይ ዶ ሕነ ኣይክትፈድዮን እያ ይብል እግዚኣብሔር፣ እቲ ኩሉ ዝኽእል ኣምላኽ። እግዚኣብሔር ግብዝነት ይጸሊ እዩ። ካብ ኩሉ ዝኸፍአ ሕማም፣ ካብ ኩሉ ዝኸፍአ ሓጢኣት ኣብ ህዝቢ ግብዝነት እዩ። ቤተ ክርስቲያን ኣብ ግብዝና እንተኣትያ፣ ማሕበረሰብ ኣብ ግብዝና እንተኣትዩ፣ ፈራዶ ኣብ ግብዝና እንተኣትዮም፣ ነገስታት ኣብ ግብዝና እንተኣትዮም፣ ኣዝዩ ዘሰንብድ እዩ። ዘለናዮ ዘመን ከዓ ከምኡ እዩ ዝመስል። ብግብዝና ህይወት ዝመላለስ እልቢ የብሉን። ሓቀኛ ሰብ ንኽትረኽቦ፣ ልቡን ኣፉን ሓደ ዝኾነ ሰብ ንኽትረኽቦ ኣሸጋሪ ዘመን እዩ። እቶም ፖለቲካውያን ከምኡ እንተኾኑ ንቡር እዩ፣ ናቶም እዩ። ፖለቲካውያን ኣፎምን ልቦምን ኩሉ ግዜ በበይኑ እዩ። ክርስቲያን ከምኡ ክኾን ግን ዘሰክሕ እዩ፣ ዘሰንብድ እዩ። ካልእ ሰብ ከምኡ ክኸውን ግን ዘሰንብድ እዩ። ነቢ ኢሳይያስ እውን መሊሱ ብዛዕባ ደቂ እስራኤል ክዛረብ ከሎ ኣፍካ መሊእካ ጨድር ኢልዎ። ኣብ ኢሳይያስ ምዕራፍ 58 ብዛዕባ ጾም ቀዲሶም ክጾሙ ከለዉ ዝገብርዎ ነገር እግዚኣብሔር ርእዩ። ኣፍካ መሊእካ ጨድር ኢሳይያስ፣ ነቲ ህዝቢ ንገሮ፣ ኣይተቋርጽ፣ ንገሮም። ድምፅኻ ከም መለኸት ንፍሓዮ፣ ዓው ኣቢልካ ንህዝበይ ኣበስኦም፣ ንቤት ያዕቆብ ድማ ሓጢኣቶም ንገሮም። ኣብ ጸጽባሕ ይደልዩኒ፣ መገድታተይ ክፈልጡ ድማ ይፈትዉ። ከምቲ ጽድቂ ዝገብርን ሕጊ ኣምላኹ ዘይሓደገን ህዝብስ ሕጊ ጽድቂ ኻባይ ይደልዩ፣ ናብ ኣምላኽ ክቐርቡ እውን ይፈትዉ። ስለምንታይ ደኣ ጾምና ንሕና ድማ ዘይርኤኻና? ስለምንታይ ከ ነፍስና ኣሕሳና ንስኻ እውን ግዱ ዘይገበርካ? እንሆ ብመዓልቲ ጾምኩም ሲ ተግባርኩም ኢኹም። እቲ ህይወቶም ኣብ ጸጽባሕ ይደልዩኒ፣ መገድታተይ ክፈልጡ ይደልዩ። ከምቲ ጽድቂ ዝገብር ሕጊ ኣምላኹ ዘይሓድግ ህዝቢ ሕጊ ጽድቂ ኻባይ ይደልዩ፣ ናብ ኣምላኽ ክቐርቡ ይፈትዉ። ምንስ ኢልና ታሪክ ከነንብቦ ከለና ግና እቲ ህይወቶም ካልእ እዩ። እቲ ደጊኦም ከምኡ እዩ። እቲ ውሽጦም ግን ቀትርን ዓመፃን ዝመልአ እዩ። ኣብቲ ደገ ወፂኦም ዝገብርዎ ክትርኢ ከለኻ ካልእ እዩ። ኣብቲ ቤት ኣምላኽ መፂኦም ዝዛረብዎን ዝብልዎን ከዓ ካልእ እዩ። ግቡዛት እዮም ነይሮም። ስለዚ እግዚኣብሔር ኢልዎም፣ ሓጢኣቶም ከፍልጦም ከሎ ብነቢ ኢሳያስ ገይሩ፣ "ብመዓልቲ ጾምኩምሲ ተግባርኩም ኢኹም እትገብሩ፣ ንጉዛኣትኩም ድማ ትገፍዕዎም ኣለኹም። እንሆ ብባእስን ብምክርኻርን ብሕሱም ምውቃዕ ጉስጥን ኢኹም እትጾሙ ዘለኹም። ድምፅኹም ኣብ ላዕሊ ከም ዝስማዕ ጌርኩም ሎሚ ኣይትጾሙን ኢኹም ዘለኹም። እቲ ኣነ ዝፈትዎ ጾም፣ እታ ሰብ ነፍሱ ዝሕስዓላ መዓልቲ ከም ሰልሰላ፣ ከም ዝኣመሰለ ድዩ? ከም ሰልሰላ ርእስኻ ምድናን፣ ክሻን ሓሙኽሽትን መንጸፍካ ምግባር፣ ነዚ ዲኻ ጾምን እግዚኣብሔር ዝቕበሎ መዓልትን እትብሎ ዘለኻ?" ኢሉ ይዛረብ። ኣዝዩ ናይ ደቂ እስራኤል ህይወት ንባቢሎን ን70 ዓመት ክቕጽዑ፣ ክግረፉ፣ ክሞቱ ዝገበሮም ነገር ህይወት ግብዝና እዩ። ሂፖክሪት እዮም ነይሮም። ጎይታናን መድሓኒናን ኢየሱስ ክርስቶስ ኣብ ሓድሽ ኪዳን ምልስ ኢልና ክንሪኦ ከለና፣ ንባህሪ ግብዝነት ደጋጊሙ እዩ ዝነቐፎን ዝተጸየፎን ዝዘለፎን። ጎይታ ኣብቲ ናይ ከረን ስብከቱ ደጋጊሙ ኣርባዕተ ግዜ ኣቢሉ ንባህሪ ግብዝነት ከርሕቑ ነቶም ሰማዕቱ ኣሕሚሙ ምሂርዎም። ኣብ ሉቃስ ምዕራፍ 21 ከምዚ ይብል፣ ኣእላፍ ህዝቢ ንሓድሕዶም ክሳዕ ዝራገጹ ምስ ተኣከቡ፣ ጎይታ ንደቂ መዛሙርቲ ክብሎም ከሎ ከምዚ ክብሎም ጀመረ፣ "ቅድሚ ኩሉ ካብ ማይ ብሑቕ ፈሪሳውያን ተጠንቅቑ። ቅድሚ ኩሉ ካብ ማይ ብሑቕ ፈሪሳውያን ተጠንቅቑ" ምስ በለ፣ ንሱ ድማ ግብዝነት፣ ርእስኹም ካብ ግብዝነት ሓልዉ ኢሉ ይምዕዶም። ማይ ብሑቕ ንምንታይ ከም ዝበሎ፣ ግብዝነት ምስ ማይ ብሑቕ እያ ኣመዓራሪዎ። እንታይ ይኸውን እዩ? ማይ ብሑቕ እንተርኢናዮ፣ ኣብ ዝኣተዎ ዘበለ እናወሰኸ እዩ ዝኸይድ፣ እናገፍሐ፣ እናዓፈረ፣ እናዓፈረ እዩ ዝኸይድ፣ እናተነፍሐ እዩ ዝኸይድ። ህይወት ግብዝነት ኣብ ሓደ ሰብ እንተመፅዩ፣ እቲ ህይወት ግብዝነት ኣብኡ ዝነብር ኣይኮነን። እናገደደ፣ እናገደደ፣ እናገደደ እዩ ዝኸይድ። ፍርሓት ኣምላኽ ካብ ልብኻ ፈጺሙ እዩ ዝጠፍእ። ጎይታናን መድሓኒናን የሱስ ክርስቶስ በርባዕተ ነገር ክጥንቀቑሉ ዘለዎ ግብዝነት ክነግሮም ከሎ፣ ኣብ ማቴዎስ ወንጌል ምዕራፍ 6 ካብ ጥቕሲ 1 ጀሚርና ክንሪኦ ከለና፣ "ቅድም ጽድቅኹም ኣብ ቅድሚ ሰብ ምእንቲ ከተርእዩ ከይትገብሩ ተጠንቀቑ።" ኣብዘን ጥቕስታት እዚአን ካብ ጥቕሲ 1 ስጋዕ ጥቕሲ 18 ግብዝነት ማለት እንታይ ማለት ምዃኑ ኣብኡ ደጋጊምዎ ኣሎ፣ ከነስተውዕለሉ ይደሊ። ሓደ ብዛዕባ ጽድቂ እዩ ተዛሪቡ። "ጽድቅኹም ኣብ ቅድሚ ሰብ ምእንቲ ትረኣዩ ከይትገብሩ ተጠንቀቑ።" ግብዝነት ሕጂ ጽድቅኻ፣ እዚ ጽድቂ ኢልዎ ዘሎ ግብሪ ጽድቂ እውን ክኸውን ይኽእል እዩ። እቲ ጽድቅኻ፣ እቲ ሰናይካሲ ኣብቲ ልብኻ ክትገብር ከለኻ እንታይ ኢልካ ኢኻ ትሓስብ? ሰባት እንታይ ክብሉኻ? ክሪኡኻ፣ ሰብ ውሃ ክብሉኻ፣ ሰባት ከድንቑኻ እምበር ንኣምላኽ ኢልካ ኣይኮንካን። ግብዝነት ኩሉ ግዜ ምስ ሰብ ተተሓሓዘ እዩ። ብፍላይ ንሕና ከም ህዝቢ ክንዓቢ ከለና፣ እንድዒ ንስኹም፣ ኣነ ዝሰማዕክዎ ብዙሕ ነገር ኣሎ፣ ብዙሕ ነገር ኣሎ። Very pretend ግበር፣ ፕረተንድ እናተባሃልና ፕረተንድ ግበር። እቲ ደገኻሲ ጽቡቕ ኮይኑ ይረአ። ወዲ ሓወቦኻ ክርእየካ ከሎ፣ ዋላ ጠሚኻ ሞይትካ ተሳሒልካ ከለኻሲ፣ "ኣነ ጽቡቕ እየ ዘለኹ በል" እናተባሃልና ኢና ዓቢና። ግብዝነት እዩ። ጠሚኻ ከለኻ "ጸጊበ በል" ተባሂልና ኢና ዓቢና። ግብዝነት እዩ። ግብዝነት እዩ። እዚ ባህሪ ግብዝነት ኣብቲ ውሽጥና ሰሪጹ ክንከይድ ከለና፣ ኣብ ክርስትና እውን ዕንቅፍ ኣብለና እዩ። ንሰብ ኣብ ክንዲ ንኣምላኽ ንሰብ ንነብር። ንኣምላኽ ክንነብር ኢና ተጸዊዕና። ኣብ ቅድሚ ሰብ ክንከብር ተኾይኑስ፣ ከምቲ ኣምላኽ ዝበለና ንኣምላኽ ክንነብር ከለና፣ ንኣምላኽ ክንነብር ከለና ኢና ሞጎስ ንረክብ። ንኣምላኽ ክንነብር ከለና ኢና ንኣምላኽ ርእየኒ ኣሎ ክንብል ከለና ኢና እናወሰኽና። ጽድቅኹም ኣብ ቅድሚ ሰብ ከይተርእዩ ተጠንቀቑ ይብል። ከምኡ ሰብ ክርእየለይ ኢልካ ከይትገብር። እንተዘይኮነስ ኣብቲ ኣብ ሰማይ ዘሎ ኣቦኹም ዓስቢ የብልኩምን ኢሉ። ካልኣይ፣ እምበኣር ከ ንስኻትኩም ክትምጽቱ ከለኹም፣ ክትህቡ ከለኹም፣ ምጽዋት ዝበሃል ኣርባዕተ ዓይነት፣ ሰለስተ ዓይነት ምውሃብ እዩ ዘሎ። ምጽዋት ዝበሃል ንድኻ ምሃብ ማለት እዩ። ዕሽር ኣሎ፣ ሞባእ ኣሎ፣ ናይ ፍታው ህያብ ኣሎ፣ ቦኽራት ኣሎ፣ ምጽዋት ከ ኣሎ። ብዛዕባ ምጽዋት ክዛረብ ከሎ ንድኻታት ክትህብ ከለኻ ክዛረብ ከሎ፣ ከምቲ እቶም ግቡዛት ብሰብ ምእንቲ ክነኣዱ ኣብ ኣባይቲ ጸሎትን ኣብ ኣደባባያትን ዝገብርዎ ኣብ ቅድሜኻ መለኸት ኣይተንፍሕ። ዓስቦም ከም ዝወስዱ ብሓቂ እብለኩም ኣለኹ። ሓደ መዓልቲ ዘጋጠመኒ ነገር ኣሎ ኣብ ቤተ ክርስቲያን። ሓደ ሰብ ብታኒካ ሽሩፍ ኣምፅኡ። ሽሩፍ ምስ ኣምፀ፣ በታ ታኒካ ኣብኣ ከላ ከይሂባሲ፣ ነታ ትዘውር ዝነበረት ጨርቂ ምልእ ኣቢልዋ። ኣነ ኣይረኣኽዎን። ድሓር እቲ ዘዝውር ዝነበረ ከቢዳቶ ነው። ብመዓኮራ ከይትቕደድ ተፈሪሑ ተሓዛ፣ ገለ ተበለ። ክዘውር፣ ሎምስ እንታይ እዮም ግዲ ሂቦምና ኢለ ኸዓ ኣነ። ወርቂ ድዮም መሊኦማ ዋላ እንታይ ኢለ። ሰናቲም። እልብል ሰናቲም። ጫሕ፣ ጫሕ፣ ጫሕ እብል፣ ጫሕ፣ ጫሕ። መን ደኣ እዩ? ከለ፣ ዋ፣ እንታይ ደኣ ሂቡ? ወርቂ ድዩ ዋላ? መለኸት ይንፋሕ፣ ጫሕ፣ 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 ጫሕ። ገልጨምጨም። ክትህብ ከለኻ፣ ምጹት ከለኻ፣ ንመን ኢኻ ትህብ ምፍላጥ። መን እዩ ዝርእየካ ዘሎ ምፍላጥ። ንኣምላኽ ኢኻ ትህብ ዘለኻ። ዕሽርካ እንተኾነ፣ ሞባእካ እንተኾነ፣ ምጽዋትካ እንተኾነ፣ ክትህብ ከለኻ ንሰብ ኣይኮንካን ትህቦ። እግዚኣብሔር ንዕኡ ከም ዝቕበሎ ገይሩ እዩ ዝቖጽሮ። እግዚኣብሔር ድኻ ኣይኮነን፣ እንተዝጠሚ እኳ ኣይምነገርኩኻን። ኩሉ ኣብ መሮር ዘሎ ኩሉ ፍጥረት ናተይ እዩ፣ ምድርን ምልኣታን ናተይ እዩ ኢሉ። እግዚኣብሔር ጠሚ ኣይኮነን፣ ግን ንዕኡ ከም ትቦ ገይሩ እዩ ዝቕበሎ። እዚ ንኣምላኽ ከም ንቦ ኮይንና ንድኻታት ክንሕግዝ ይዛረብ። ምስ ሰብ ኢልና ክንሓስብ ከለና ግን ግብዝነት እዩ። እንደገና ሳልሳይ ክዛረብ ከሎ፣ ንስኻትኩም ክትጽልዩ ከለኹም፣ ጽድቅኹም ኢሉና፣ ምሃብኩም ኢሉና፣ እንደገና ጸሎትኩም ኢሉና። ንስኻትኩም ክትጽልዩ ከለኹም፣ እቶም ግቡዛት ብሰብ ምእንቲ ክረኣዩ፣ ኣብ ኣባይቲ ጸሎትን ኣብ ቀራናታት መገድን ደው ኢሎም ክጽልዩ ይፈትዉ እዮም እሞ፣ ከማታቶም ኣይትኹኑ። ዘገርም ነገር፣ እቲ ናይቲ ጸሎት ምንዋሕ፣ እቲ ናይቲ ጸሎት ምሕጻር ኣይኮነን ኣገዳሲ። የሱስ ክርስቶስ ምሉእ ለይቲ እዩ ዝጽሊ ነይሩ፣ ኣብ ከረን ኮይኑ። ማሕበር ክርስቶስ ኣብ ግብረ ሃዋርያት ክንርኢ ከለና ምሉእ መዓልቲ ይጽልዩ ነይሮም። ብጸሎት ተዓጽዮም ተጸሚዶም ይጽልዩ ነይሮም። ግን እቲ ጸገም እንታይ እዩ? ጸላይ ክትበሃል ኢልካ ልብኻ ክሓስብ ምስ ጀመረ፣ እሱ እዩ ግብዝነት። ሰብ ምእንቲ ክትምስጦ ኢልካ ቃላት እናመረጽካ ድዩ፣ ግዜ ኣንዊሕካ ድዩ፣ ገለ ንዛዕባ ሰባት ክትሓስብ ምስ ጀመርካ፣ ጸሎትካ ኣብ ሰማይ ኣይበጽሕን እዩ፣ ኣብ ምድሪ እዩ ዝተርፍ። ኣብ ምድሪ እዩ። ስለዚ ልክዕ ብልብኻ ንሰብ ከተስምዕ ኢልካ እንድሕር ሓሲብካ፣ ኢሚድየትሊ እቲ ጸሎትካ ኣብ እግዚኣብሔር ፍንፉን እዩ ዝኸውን። ንኣምላኽ ከም ንዛረብ፣ እዞም ሕጂ ዘለኹም ትጽልዩን ኣብቲ ኣነ ዝዓበኹሉ ኣጸላልያና ተፈላለዩ እዩ ዘሎ። ሕጂ ፍልልይ ኣለዎ። ፍልልይ ይርእየሉ ኣለኹ። እቲ ስታይል ድዩ ተቐይሩ ገለ ክብሎ እንድዒ ተለዊጡ ኣሎ። ምኽንያቱ ንሕና ቀደም ክንጽሊ ከለና እቲ ሰብ ኣርእስቲ ምስ ሃብካዮ ንላዕሊ ገጹ፣ "ዎ እግዚኣብሔር እጽሊ ኣለኹ ኣብ ቅድሜኻ" ኢሉ እዩ ዝጽሊ። ሕጂ ግን ክሪኦ ከለኹ እቲ ሰብ ከምዚ ኢልና ንጸሊ፣ ከምዚ ኸኣ ንበል፣ ከምዚ ኸኣ ንበል፣ ከምዚ ኸኣ ንበል፣ ከምዚ ኸኣ ንበል፣ ንገስጾ ኸኣ ንሰይጣን፣ ሕጂ ኸኣ ከምዚ ንበል፣ ሕጂ ኸኣ ከምዚ ንበል፣ ሕጂ ኸኣ ከምዚ ንበል ይብል እሞ ኣነ ዓቕለይ ይጸበኒ። እንታይ ደኣ መዓስ ደኣ እዩ ክጽለ እብል። ግን ለሚደዮ ሕጂ። ለሚደዮ፣ ሕጂ ለሚደዮ። ሕጂ እቲ "ዎ እግዚኣብሔር" ኢልካን ዓይንኻን ቀልብኻን ልብኻን ንሰምዓካ ዘሎ እግዚኣብሔር ክንዲ ትዛረብሲ፣ ኣብ ክንዲ ቨርቲካል ዝኸውን እቲ ጸሎት እንታይ ኮይኑ እየ ዝሪኦ ዘለኹ? ሆሪዞንታል ኮይኑ። ነቲ ሰብ ኢና ንነግሮ፣ ንነግሮ፣ ንነግሮ። እግዚኣብሔር ከምዚ፣ እግዚኣብሔር፣ እግዚኣብሔር ከምዚ፣ ከምዚ ኢልና ንዛረብ። ተፈላልዩ ከም ዘሎ ርእየዮ ማለት እዩ። ብዙሕ እንድዩ ዝፈላለ፣ ዲቨሎፕ ገይሩ ድዩ ዓብዩ ድዩ ወይ ንድሕሪት ድዩ ተመሊሱ እንድዒ። ሕጂ ትለምዶ ኸዓ ድሓር ስኻ ኸዓ ከምኡ ትኸውን ማለት እዩ። ግን እንታይ ክንሕሉ ይደሊ? ልብና ክንሕሉ ይደሊ። ልብና ክንሕሉ። ንሰብ ዲና ንዛረብ ዘለና? ንሰብ ዲና ኢምፕረስ ክንገብሮ ንሓስብ ዘለና? ንሰብ ዲና ውሃ ክብለና ንደልዮ ዘለና? መለኸት ዲና ንንፍሕ ዘለና? ወይስ ንእግዚኣብሔር ኢና ንዛረብ ዘለና? ንእግዚኣብሔር እንድሕር ተዛሪብካ ይመጽእ እዩ ለውጢ። ንእግዚኣብሔር እንድሕር ተዛሪብካ እግዚኣብሔር ይምልስ እዩ። እግዚኣብሔር ሰማዒ ኣምላኽ ይሰምዕ እዩ። እግዚኣብሔር ጸሎት ግብዝና ግን ኣይሰምዕን እዩ። ግብዝነት ከዓ እግዚኣብሔር ካብቲ ዝፍንፍኖ ሓጢኣት፣ ዝተፈላለየ ሓጢኣት ጸብጽቡ፣ ግብዝነት ግን ኣብ ላዕሊ እያ ትስራዕ። ግብዝነት ኣዝዩ እግዚኣብሔር ይፍንፍኖ እዩ። ብዛዕባ ጸሎት ተዛሪቡ ኣሎ። ድሕሪኡ ራብዓይ ከዓ ጾም። ጥቕሲ 16፣ "ክትጾሙ ከለኹም፣ ክትጾሙ ከለኹም እቶም ግቡዛት ጨዋሞት ምዃኖም ብሰብ ምእንቲ ክረኣዩ ገጾም የጸምልዉ እዮም እሞ ከማታቶም ጽምሏት።" ሕጂ ብዙሕ ኢኻ ትሰምዕ። 40 መዓልቲ ተዓጽየ ጸልየ። ዋይ! ንሰብ እዩ ዝኸውን። 50 መዓልቲ፣ 3 ወርሒ፣ 4 ወርሒ ተዓጽየ ጸልየ። ሕጂ እቲ ሰብ፣ እግዚኣብሔር ልቢ ሰብ ይምርምር እዩ። ንሕና ክንፈርድ መሰል የብልናን። ግን ስምዓካ ማለት ክትጾሙ ከለኹም ሲ ኣምላኽ ጥራይ ይፍለጦ እዩ ዝብል። እግዚኣብሔር ጥራይ ይፍለጦ። 10 መዓልቲ ዲኻ ትጸውም? 100 መዓልቲ ዲኻ ትጸውም? ምስ እግዚኣብሔር ትራኸበሉ? ወይስ ከም ጾምካ ክትፍለጥ ኢኻ ትደሊ? ከም ጾምካ ክንገረልካ ዲኻ ትደሊ? ኩሉ ሰብ ክሰምዕ ዲኻ ትደሊ? ውሃ ክትበሃል፣ ጸዋማይ ክትበሃል፣ ጻድቕ ክትበሃል፣ ፍሉይ ንሱ ክትበሃል ዲኻ ትደሊ? እዚ ግብዝነት እዩ። ስለዚ ጸዋሞት ምዃንኩም ከምቶም ግቡዛት ኣይትኾኑ። ንስኻስ ክትጸውም ከለኻ ጸዋማይ ምዃንካ በቲ ኣብ ሕቡእ ዘሎ ኣቦኻ ደኣ እምበር ብሰብ ምእንቲ ከይትረአ ርእስኻ ተለኸ፣ ገጽካ እውን ተሓጸብ፣ እቲ ብሕቡእ ዝርኢ ኣቦኻ ድማ ብግህዶ ክኽሕሰካ እዩ እዩ ዝብል። እዚ ከም ዝጾምና እኳ ሓደ ሰብ ከይፈልጥ ክንጥንቀቕ። ምናልባት ነቲ ቀረባ ዘሎ በዓልቲ ቤትና ኩነታትና ዝፈልጡ ሰባት፣ ካልእ ግን እንተዘይፈለጠ እዩ ዝሓይሽ ዝምረጽ። ስለዚ ኣዝዩ ግብዝነት ከቢድ ሓጢኣት ከም ዝኾነ ክንሕዞ እዩ ንደሊ። ኣብ ማቴዎስ ምዕራፍ 7 ደጊሙ፣ "ብዝፈረድኩምሉ ፍርዲ ክፍረደልኩም እዩ፣ ብዝሰፈርኩምሉ መስፈር ከኣ ክስፈረልኩም እዩ እሞ ከይፍረደኩም ኣይትፍረዱ" ምስ በለ፣ ኣብ ዓይንኻ ዘሎ ጉንዲ ዘይፈለጥካ ንምንታይ ኣብ ዓይኒ ሓውኻ ዘሎ በሰር እትርኢ? ወይስ ከመይ ጌርካ ንሓውኻ ካብ ዓይንኻ በሰር ከውፅኣልካስ ሕደገኒ ትብሎ? እንሆ ጉንዲ ኣብ ዓይንኻ ኣሎ ምስ በለ፣ ኣታ ግቡዝ ቅድም ኣብ ዓይንኻ ዘሎ ጉንዲ ኣውፅእ። ብዙሕ ግዜ ባህሪ ሰብ በደሉ ሓቢኡ በደል ናይ ካልኦት እዩ ዘጋውሕ። ንምንታይ? እታ በደሉ ንእሽተይ ኮይና ክትረአ ናቱ ገጃፍ ከላ በደል ናይ ካልኦት የዕብዩ፣ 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 የዕብዩ። ሽዑ ናይቶም ካልኦት ዓቢ ትርኢ፣ ናቱ ግን እንታይ ትኸውን? እናነኣሸት ትኸይድ። ግብዝነት እዩ፣ ግብዝነት እዩ። ናይ ካልኦት በደል ኣዕቢኻ በደልካ ክንእስ ምግባር። ስለዚ ብዝፈረድኩምላ መስፈር ተሰፊራ ክትፍረደኩም እያ ኢሉና። ናይ ሓውኻ በሰር ክትርኢ ከለኻስ ኣባኻ ጉንዲ ኣሎ፣ ዓቢ ነገር ኣሎ ባኻ። እዚ ኣይትፍረድ። ቅድም ናትካን ህይወትካን ምዘን። ኩሉ ግዜ ክንፈርድ ከለና ኣብ ዙፋን ኢና ንቕመጥ። ኣብ ዙፋን ክንቅመጥ ከለና ልዕሊ እቶም ንፈርዶም ባህሪ ኣለና ኢና ንብል ዘለና። "I'm better than you" ኢና ንብል። ስለዚ we better be፣ we better be። ንዓለም ክንፈርዳ እንተኾይንናስ፣ ንሕና ከም ዓለም እንተኾይንናስ፣ ካብ ዓለም ዘይሓይሽ ህይወት እንተሊና ግቡዛት ኢና። ንዓለም ክንመርሓን ክንምህራን እንተደሊና ብጽድቂ ንመላለስ ሰባት፣ ብቅድስና ንመላለስ ሰባት፣ ብርሃን ዝኾንና ሰባት ክንከውን ክንክእል ኣለና። ኣብ ኩሉ እናተሓዋወስና ግና ግቡዝ ዝኾነ ህይወት እምበር ጽሩይ ዝኾነ ህይወት ኣይኮናን ንነብር ዘለና። ስለዚ ብዝፈረድኩምሉ ፍርዲ ክፍረደኩም እዩ፣ ብዝሰፈርኩምሉ መስፈር ከዓ ክስፈረልኩም እዩ ኢልና ኣሎ። ክንጥንቀቕ ይግባአና። ጸሓፍትን ፈሪሳውያንን ባህሪ ግብዝና እዩ መንግስቲ ኣምላኽ ከይወርሱ ዝዓገቶም። እታ መንግስቲ ኣምላኽ ኣብዚ ገጾም መጽያ፣ ኣብዚ ጥቕኦም መጽያ፣ ኣብዚ ኣፎም መጽያ። እታ መንግስቲ ኣምላኽ ሲ ካብዚኣ ተወሲዳ ከይዳ ኣይረኸብዋን። የሱስ ኣብ ጥቕሚ ዓይኖም ደው ኢሉ እቲ መድሓኒ እናተዛረቦም ከሎ ህይወት እናረኣዩ፣ ሰብ ሞይቱ ተንሲኡ እናረኣዩ፣ ጥሙያት ክዕንገሉን ክምገቡን፣ ሓንጋሳት ክዘሉ፣ ዕውራት ክርእዩ እናረኣዩ ከለውስ ብግብዝነቶም እታ መንግስቲ ኣምላኽ ኣምሊጣቶም። ግቡዛት መንግስቲ ኣምላኽ ኣይርእይዋን እዮም። ግቡዛት መንግስቲ ኣምላኽ ኣይርእይዋን እዮም። ቃል ኣምላኽ ክነግረና ከሎ ንፈሪሳውያን ልክዕ እቲ ህይወቶም ናይ ግብዝና ህይወቶም ከመይ ከም ዝመስል ክነግሮም ከሎ ኣብ 27 ጥቕሲ 28 ኣቱም ግቡዛት ጸሓፍትን ፈሪሳውያንን ወጻኢኹም ጽቡቕ ኮይኑ ዝረአ፣ ውሽጥኹም ግና ኣዕጽምቲ ምዉታት ርኽሰትን ዝመልአ ልቕሉቓት መቓብር ትመስሉ ኣለኹም እሞ ወይለኹም። ከምኡ ድማ ንስኻትኩም ብላዕሊ ንሰብ ጻድቃን መሲልኩም ትረኣይዎ፣ እቲ ውሽጥኹም ግና ግብዝነትን ዓመፅን ምሉእ እዩ ኢሉ ክዘልፎም ከሎ ንርኢ። እግዚኣብሔር ግብዝነት ኣይፈትዎን እዩ። ግቡዝ ሰብን እተወቕረ ጽቡቕ መቓብርን ሓደ እዩ ኢሉ። መቓብር ብደጊኡ መናፈሻ እዩ ዝመስል፣ ብደጊኡ ጽቡቕ እዩ። ኣብ ውሽጢ ግና ዓስከሬን እዩ ዘለዎ፣ ኣብ ውሽጢ ግና ሓሳኹ እዮም ዘለዎ፣ ኣብ ውሽጢ ግና ዘፈንፍን ነገር እዩ ዘለዎ፣ ሬሳ እዩ ዘለዎ። ግቡዝ ሰብ ልክዕ ከምኡ እዩ። ብደጊኡ ይረአ፣ ብደጊኡ ጽቡቕ፣ ብደጊኡ ሰናይ፣ ብደጊኡ ኩሉ፣ ብውሽጢ ግና ተንኮልን ዓመፅን ክፍኣትን ዝመልአ ሰብ እዩ። ስለዚ ፈሪሳውያን ኣብ ምዕራፍ 22 ከዓ ደጊሞም ንየሱስ ክሓትዎ ምስ መፁ ኣቱም ግቡዛት ኢልዎም። ንየሱስ ክርስቶስ ክዛረብዎ ከለዉ ብጥበራ መልሓስ ገይሮም ተዛሪቦሞ። ንስኻ ገጽ ሰብ ርኢኻ ኣይተዳሉን ኢኻ እብልዎ። ንስኻ ሓቂ ኢኻ ትዛረብ እብልዎ። በቲ ልቦም ግን ክቐትልዎ ምእንቲ፣ በቲ ልቦም ክቐትልዎ እዮም። በቲ ኣፎም ከዓ ሓቂ ኢኻ ትፈርድ እብልዎ። ድሓር ኣምፂኦም ምስ ሮም ከባእስዎ እሞ ናይ ሮም መንግስቲ ከዓ ንየሱስ ክርስቶስ ኣሲሩ ኣብ ቤት ማእሰርቲ ከእትዎ ክዛረብዎ ከለዉ ንስኻ ጻድቕ ኢኻ፣ ሓቂ ኢኻ ትዛረብ። ታክሲ ንሮማ ምኽፋልሲ ሓቂ ድዩ ወይስ ከመይ እዩ ይመስለካ ኢሎም ሓቲቶሞ። ውሽጦም እፈልጦም ነበረ። ኣቶም ግቡዛት ኢሎም፣ እስኪ ርእዩ ነቲ ሒዝኩሞ ዘለኹም። እቲ ወርቂ ምስሉን ስእሉን ናይ መን እዩ? ናይ ቄሳር ኢሎም። እቲ ናይ ቄሳር ንቄሳር ሃብዎ፣ እቲ ናይ ኣምላኽ ከዓ ንኣምላኽ ሃብዎ ኢሉ ልቦም ኣሸኒፍዎ። ንሳቶም ግን ግቡዛት እዮም ነይሮም። ጥዑም ልዙብ መልሓስ ነይርዎም። ሰናይ ዝመስል ነገር ነይርዎም። ሰናይ ዝመስል ኣካይዳ ነይርዎም። ልቦም ግና ዓመፅ ተመልአ፣ ቅትለት ተመልአ። ክቐትሉን ንሰብ ክገፍዑን ድፍረት ኣለዎም ኣብቲ ውሽጦም። ብደገ ክረኣዩ ከለዉ ከዓ ጸለይቲ እናመሰሉ ከዓ ነቲ ህዝቢ የታልልዎ ነይሮም። ጎይታ ነጊርዎም፣ ንስኹም ከም መቓብር ኢኹም፣ እቲ ውሽጥኹም ኩሉ ጽቡቕ፣ እቲ ደጌኹም ኩሉ ጽቡቕ፣ ውሽጥኹም ግን ዓመፅቲ ኢኹም። ዓመፅቲ ንመበለታት ይዕምፅወን፣ ገንዘበን የሕድግወን ነይሮም። ናይ መወዳእታ ዕድል ናይ ግቡዛት ከዓ ኣበይ ከም ዝኾነ ጎይታ ክዛረብ ከሎ ከምዚ ኢሉ ኣሎ። ዕድል ግቡዛት ናይ መወዳእታ እንታይ ከም ዝኾነ፣ ኣበይ መዕረፊኦም ግቡዛት? መንግስተ ሰማይ ኣይኮነን። ናይ ግቡዛት መዕረፊ ጎይታናን መድሓኒናን ኢየሱስ ክርስቶስ ኣብ ማቴዎስ ክዛረብ ከሎ ምዕራፍ 24 ካብ 50 ክሳብ 51 ጎይታ እቲ ባርያ እቲ ንሱ ብዘይተጸበያ መዓልቲ ብዘይፈለጣ ግዜ እውን ክመጽእ እዩ ኢሉ ኣብ ክልተ ክጭንድሖ ዕድሉ ድማ ምስ ግቡዛት ክገብሮ ኣብኡ ኸዓ ብኽያትን ምሕርቃም ኣስናንን ክኸውን እዩ። መወዳእታ ናይ ግቡዛት ብኽያትን ምሕርቃም ኣስናንን ከም ዝኾነ፣ ግቡዛት ኣብ ሲኦል እዮም ዝርከቡ። ግቡዛት መወዳእታ መዕረፊኦም ገሃነም እሳት እዩ። ስለዚ እቶም ኣቦታት ሃዋርያት፣ እቶም ቅዱሳን፣ ነቶም ዝስዕብዎም ዝነበሩ ናይ ክርስቶስ ደቀ መዝሙር ዝኾኑ ክምዕድዎምን ክመኽርዎምን ከለዉ ካብዚ ክፉእ ባህሪ ክርሕቁ እዮም ምዒዶሞም፣ ኣዚዞሞም። ንባህሪ ግብዝነት እውን ምስቲ ኣምላኽ ዝጽየፎ ክፉእ ባህርያት ሰሪዖም እዮም ኣቐሚጦሞ። ከምቲ ንኹሉ ክፉእ ባህርያት ቀንጢጦም ኣውፂኦም ከርሕቕዎ ዝኣዘዝዎም፣ ንባህሪ ግብዝነት ከዓ ካብ ህይወቶም ቀንጢጦም ክድርብይዎ እዮም ሃዋርያት ነቶም ዝስዕብዎም ዝነበሩ ዝመሃሩ። መጽሓፍቲ ሓድሽ ኪዳን መልእኽትታት ከነንብብ ከለና ግብዝነት ካብ ህይወትኩም ኣርሕቑ እዩ ዝብለና። ሃዋርያ ጴጥሮስ ብወገኑ ከምዚ ኢሉ ኣሎ፣ እምበኣርሲ ንኹሉ ክፍኣትን ኩሉ ጉርሕን ግብዝናን ቅንእን ኩሉ ሓሜትን ካባኻትኩም ኣርሕቑ ኢሉ ምዒድዎም ኣሎ ነቶም ኩሎም ፋሕ ኢሎም ዝነበሩ ሰዓብቲ ናይ ጎይታ። ግብዝነት ካብ ህይወትኩም ኣርሕቑ። ቀዳማይ ጴጥሮስ ካልኣይ ምዕራፍ ካብ 1 ስጋዕ 2። ያዕቆብ ከዓ ብወገኑ ከምዚ ኢሉ ኣሎ ኣብ ራብዓይ ምዕራፍ ካብ 7 ስጋዕ 10፣ እምበኣርሲ ንኣምላኽ ተገዝእዎ፣ ንዲያብሎስ ግና ተጻረርዎ እሞ ንሱ ካባኻትኩም ክሃድም እዩ። ንኣምላኽ ቅረብዎ፣ ንሱ እውን ክቐርበኩም እዩ። ኣቱም ሓጥኣን ኣእዳውኩም ኣጽርዩ፣ ኣቱም ሰብ ክልተ ገጽ፣ ሰብ ክልተ ልቢ እውን ልብኹም ኣንጽሁ። ተሸገሩ፣ ጓሃዩ፣ ብኸዩ፣ ሰሓቕኩም ናብ ብኽያት፣ ሓጎስኩም ከዓ ናብ ሓዘን ይለወጥ። ኣብ ቅድሚ እግዚኣብሔር ትሕት በሉ፣ ንሱ እውን ልዕል ከብለኩም እዩ። ግብዝነት ንስሓ ጥራይ ይፈውሱ። ግብዝነት ብኽያት ይፈውሱ፣ ንብዓት ይፈውሱ። ብኸዩ፣ ሕዘኑ፣ ተጣዓሱ፣ ተመለሱ። ንዲያብሎስ ተጻረርዎ፣ ንኣምላኽ ከዓ ቅረብዎ። ዲያብሎስ ካባኹም ክሃድም እዩ፣ እግዚኣብሔር ከዓ ክቐርበኩም እዩ። መንፈስ ግብዝነት ኣወግዱ። ኣቱም ሓጥኣን ኣእዳውኩም ኣጽርዩ፣ ኣቱም ሰብ ክልተ ልቢ እውን ልብኹም ኣጽርዩ ኢሉ ያዕቆብ እውን ምዒዱ ኣሎ። ጴጥሮስ ደጊሙ ንህያውን ብህያውን ንዘለኣለም ብዝነብር ካብ ቃል ኣምላኽ ካብ ዘይጠፍእ ዘርኢ እምበር ካብ ጠፋኢ ዘርኢ ኣይኮንኩምን፣ ከም ብሓድሽ እተወለድኩም ይብለና። ከም ተወለድና ምስ ነገረና፣ ከም ብሓድሽ ከም ተወለድና፣ ብዘይጠፍእ ዘርኢ ከም ተወለድና፣ ኣብ መንግስቲ ኣምላኽ ከም ዝኣተና ምስ ነገረ፣ ምስቶም ዝጸሓፈሎም እንታይ ኢልዎም? ግብዝና ዘይብላ ፍቕሪ ኣሕዋት ንነፍስኹም ኣጽርዩ። ግብዝና ኣውፁ። ፍቕርኹም ብዘይ ግብዝና፣ ምሕረትኩም ብዘይ ግብዝና፣ ክርስትናኹም ብዘይ ግብዝና፣ ህይወትኩም ኩሉ ብዘይ ግብዝና ንበሩ። ብንጹህ ልቢ ንሓድሕድኩም ተፋቐሩ፣ ብንጹህ ልቢ ተመላለሱ ኢሉ ይነግረና። ኣብ መወዳእታ እዛ ጥቕሲ እዚኣ ኢለ ክዛረብ ይደሊ። ኣብ ፊልጵ ምዕራፍ 2 ካብ ጥቕሲ 14 ስጋዕ ጥቕሲ 16 ሃዋርያ ጳውሎስ ንሰብ ፊልጵ ክዛረቦም ከሎ ከምዚ ኢልዎም፣ ንኾንቱ ከም ዘይጎየኹ ወይስ ንኾንቱ ከም ዘይጸዓርኩ፣ ብዛዕባ እቲ ህይወቶም ስክፍታ ስለ ዝነበሮ፣ ብዛዕባ እቲ ህይወቶም ከብስሎም ብሱላት ክኾኑ፣ እቲ ህይወቶም ሲ ከመይ ኢሎም ክመላለሱ ከም ዘለዎም ክመኽሮም፣ እቲ ጻዕሩ ከንቱ ከም ዘይኮነ፣ እቲ ስብከቱ፣ እቲ ትምህርቱ፣ እቲ ጸሎቱ፣ እቲ ምግልጋሉ ነቶም ቅዱሳን፣ እቲ ህይወቶም ዝተለወጠ፣ እቲ ህይወቶም ንክርስቶስ ዝጥዕም ናይ ብሓቂ ክርስትያናት ክኾኑ ክዛረቦም ከሎ እዩ። ጉያይ ወይስ እቲ ዝጎየኽዎ፣ እቲ ዝጸዓርክዎ ከንቱ ከይከውን ምስ በለ፣ ነቲ ቃል ህይወት ሒዝኩም በታ መዓልቲ ክርስቶስ ንትምክሕተይ ምእንቲ ክትኮኑ ይብል። ኣብ ማእከል እዚ ቄናንን ጠዋይን ወለዶ፣ እዚ መንቅብ ዘይብሎም፣ ጉራሃትን ሕፍቲ ዘይብሎምን ውሉድ ኣምላኽ ኮይንኩም ከም ብርሃናት ኣብ ዓለም እተብርሁ ምእንቲ ክትኮኑ፣ ንኹሉ ብዘይ ምጉርምራምን ብዘይ ውልውልን ግበርዎ ኢሉ ይምዕድ። ኣብዚ ሃዋርያ ጳውሎስ ዝበሎ ዘደንቕ ነገር ኣሎ። እቲ ዘመን ኢልዎ ዘሎ፣ ኣብ ማእከል እዚ ኢልዎ ዘሎ፣ በቲ ንሱ ዝነበሮ ዝነበረ ወለዶ፣ ንኣምላኽ ዝፈርህ ወለዶ ኣሎ፣ ንኣምላኽ ዘይፈርህ ወለዶ ኸኣ ኣሎ። እቲ ወለዶ ከመይ ከም ዝነበረ ክነግረና ከሎ፣ እቲ ወለዶ ቄናን፣ እቲ ወለዶ ጠዋይ እዩ ኢልዎ። እዚ ቄናንን ጠዋይን ዝብል ቃል ኣብዚ ዘሎ፣ ኣብቲ ናይ ግሪክ በኹሪ ጽሑፍ ከድና ክንሪኦ ከለና፣ ናይ ሕክምና ቃል እዩ። ናይ ዓጻጽምቲ ዶክተራት ዝጥቀሙሉ ዝነበሩ ቃል እዩ። እቲ ዓጻጽምቲ ክንዲ ኖርማል ኮይኑ ዝዓቢ ተጠውዩ ዝዓበየ፣ ተወልዱ ሰባት ቆልዑ ንርኢ ኢና፣ ዓጻጽምቶም ተጠውየ፣ ጎቢጦም ዝኸዱ ሰባት፣ ዓጻጽምቶም ዝዘንበለ ዝሓጎቡ ዓይነት ንርኢ ኢና። ነዚ ዓይነት እናሓሰበ እዩ። ስለዚ ቄናንን ጠዋይን ወለዶ ክብል ከሎ ኣብቲ ሓሳቦምሲ እንታይ ዝኾኑ ዝጎበጡ፣ ኣብቲ ሓሳቦም ከምቲ ዓፅሚ ዝጥወ ሓሳቦም ዝጎበጠ፣ ሓሳቦም ዝተጠውየ፣ ንምዕራዩ ፀገም ዝኾነ፣ ከተቕንዖ ዘይትኽእል፣ ምስ ኣምላኽ ዝፃላእ ሓሳብ ዘለዎም፣ ሓጢኣት ዝኾነ ሓሳብ ዘለዎም፣ ምስ ቃል ኣምላኽ ዘይራኸብ ዘይጋጠም ሓሳብ ዘለዎም፣ ንሓጢኣት ዘዕፍሩ ዓይነት፣ ፈጺሞም ዝደንዘዙ፣ ኣብዚ ማእከል እዚ ህዝቢ ኢኹም ዘለኹም። ኣብ ማእከል እዚ ጠዋይን ቄናንን ወለዶ ኣለኹም። ዓለም ረእይዋ። ኣብ ውሽጢ እዛ ዓለም እዚኣ፣ እዛ ንሓዊ ትሕሎ ዘላ ዓለም፣ ክፍእቲ ዓለም፣ ቄናንን ጠዋይን ዝኾነ ኣእምሮ ዘለዋ፣ ቄናንን ጠዋይን ዝኾነ ሓሳብ ዝመልአት፣ ሓሳብ ኣምላኽ ዘይብላ፣ ኤቴስት ዝኾነ፣ ርእሶም ኣምላኽ ዝገበሩ፣ ኣምላኽ ዘይደልዩ፣ ንሓጢኣት ከም ጽድቂ፣ ንጽድቂ ድማ ከም ሓጢኣት ዝቖጽሩ፣ ከምኡ ዓይነት ኣተሓሳስባ ኣብ ዘለዎም ወለዶ ማእከል ኣብኡ ኢኹም ትነብሩ ዘለኹም። ኣብዚ ማእከል ቄናንን ጠዋይን ወለዶ ትነብሩ ኣለኹም። ስለዚ መንቅብ ዘይብሎም፣ ጉራሃት፣ ሕፍቲ ዘይብሎም ውሉድ ኣምላኽ ኮይንኩም፣ ከም ብርሃናት ኣብ ዓለም ከም እትበርሁ ኮይንኩም፣ ንኹሉ ብኸምኡ ክትመላለሱ፣ ብዘይ ምጉርምራም፣ ብዘይ ሓሶት፣ ብቕንዕና ክትመላለሱ ኢሉ ይዛረብ። ሃዋርያ ጳውሎስ ኣብዚ ዝብሎ ዘሎ፣ ንሕና ሎሚ ኣብ ማእከል ቄናንን ጠዋይን ወለዶ ኢና ንመላለስ ዘሎና። ግብዝነት ኣብ ዙርያና ከቢቡ ዓፊሩ ኢና ንሪኦ ዘለና። ግብዝነት ከም ንፋስ፣ ግብዝነት ኣብ ከባቢና መሊኡ፣ መሊኡ። ቴሌቪዥን ተኸፈትና፣ ግብዝነት መሊኡ። ዩቲዩብ ተኣተኹም፣ ግብዝነት መሊኡ። ኣብ ኩሉ ቦታ፣ ኣብ ስራሕ ተኸድኩም፣ ግብዝነት መሊኡ። ኣብ ግብዝነት ዝዓፈረሉ፣ ግብዝነት ዝዓዘዘሉ ግዜ ኢና ንነብር ዘለና። ከምዚ ሃዋርያ ጳውሎስ ንሰብ ፊልጲ ዝመዓዶም፣ ኣብ ማእከል እዚ ብግብዝነት ዝተመልአ ቄናንን ጠዋይን ወለዶ ግና ንሕና መንቅብ ዘይብሎም፣ ግሩሃት፣ ሕፍቲ ዘይብሎም ውሉድ ኣምላኽ ኮይንና፣ ከም ብርሃናት ኣብ ዓለም እንዳበራህና ምስክር ኣምላኽ ክንከውን እዩ ቃል ኣምላኽ ዝምዕደና። ኣብ ጸልማት ብርሃን ኮይንና ክንርከብ ድማ እታ ናይ ላዕሊ ጥበብ ግብዝነት ዘይብላ ክትወርሰና፣ ብኣኣ ድማ ክንመላለስ እዩ ቃል ኣምላኽ ዝምዕደና። እዚ ባህሪ ግብዝነት ንመንፈሳዊ ህይወት ዝቐትል፣ ንመንፈሳዊ ህይወት ዘማስን፣ ዕድመ መንፈሳዊ ህይወት ዘሕጽር ምዃኑ ኣብ ኩላህና ሰዓብቲ ክርስቶስ ግሁድ ክኸውን ይግባእ። ሓደ ግዜ ዳዊት ክጽሊ ከሎ ከምዚ ኢሉ ጸልዩ ኣሎ፣ "ምስ ግቡዛት ኣይትጸምብረኒ" ኢሉ ኣብ መዝሙር ዳዊት 28 ካብ 1 ስጋዕ 3፣ "ወእግዚኣብሔር ናባኻ እእዊ ኣለኹ፣ ከይመለስካለይ ስቕ እንተበልካ፣ ኣነ ነቶም ናብ ጉድጓድ ዝወርዱ ክመስል እየ። ወኸውሐይ ኣይትጸመመኒ፣ ነእዳወይ ናብ ቅድስተ መቕደስካ ኣልዒለ ናባኻ ክምህለል ከለኹ፣ ንድምፂ ጸሎተይ ስምዓዮ። ምስ ረሲኣንን ምስቶም ኣብ ልቦም ክፍኣት ከለዎምሲ ምስ ብጾቶም ሰላም ዝዛረቡ ገበርቲ እከይ ግቡዛት ኣይትጉተተኒ" ኢሉ ንእግዚኣብሔር ክምሕፀኖ ከሎ ንርኢ። ከመይ እዩ ዳዊት ፈንፊንዎ? "እግዚኣብሔር ርድኣኒ፣ ኢደይ ናብ መቕደስካ ኣልዕል ኣለኹ፣ ንጸሎተይ ስምዓዮ፣ ስቕ ኣይትበል፣ ምስ ግቡዛት ኣይትጸምብረኒ፣ ኣብ ኣኼባ ግቡዛት ኣይተእትወኒ፣ ኣይትጉተተኒ፣ ምስ ግቡዛት ክጽምበር ኣይትሕደገኒ" ኢሉ ክምሕፀኖ ከሎ ንርኢ። እዚ ጸሎተይን ጸሎትኩምን ክኸውን ይግባእ። ህይወትና ካብ መንፈስ ግብዝነት ክወፅእ ይግብኦ። ኣብዚ ሕጂ ሒዝናዮ ዘለና ክፍሊ ሃዋርያ ያዕቆብ እቲ ሓቀኛ ካብ ላዕሊ ትወርድ ጥበብ ግብዝነት ዘይብላ ቅንዕቲ ምዃና እዩ ዘመልክተና ዘሎ። እቲ ሓቀኛ ጥበብ ብዘይ ግብዝነት እያ። እታ ካብ ኣምላኽ ትወርድ ጥበብ ብዘይ ግብዝነት ከም ዝኾነት እዩ። ግብዝነት ኣልቦ እያ። ጥበብ ኣምላኽ ተለያትና፣ ጥበብ ኣምላኽ እንተወሪሳትና ክንምለስ ከለና፣ ክንመላለስ ከለና፣ እቲ ህይወትና ክረአ ከሎ ብዘይ ግብዝነት እዩ ዝኸውን። ሓደ እኳ ጥበብ ተጎደለቶ፣ ነቲ ከየስተሓፈረ ብልግሲ ዝህብ ኣምላኽ ይለምኖ፣ እግዚኣብሔር ጥበብ ክህቦ እዩ ይብለና። ክብሪ ንኣምላኽ ይኹን። ስለዚ እግዚኣብሔር ብቓሉ ገይሩ ምዒዱና ኣሎ። ኣብቲ ብሓቂ ብመንፈስ ዝመላለስ ኣማኒ ድማ ኣብ ህይወቱ እዞም ባህርያት እዚኣቶም ሰላማዊ፣ ልኡም፣ ሰማዕ፣ ምሕረት ዝተመልአ፣ ጽቡቕ ፍረ ዝተመልአ፣ ብዘይ ዝርየት፣ ብዘይ ኣድልዎ፣ ብዘይ ግብዝና እዩ ዝመላለስ። ነዚ ክንገብር እግዚኣብሔር ጸጉ የብዝሓልና። ከምቲ ቃሉ ኮይንና ክንመላለስ እግዚኣብሔር ይርዳኣና። እግዚኣብሔር ዝረድኦ ህዝቢ ንኹን። እግዚኣብሔር ዝረድኦ፣ እግዚኣብሔር ይርዳኣና። ከቢድ፣ ከቢድ፣ ከቢድ ዘመን ኢና ዘለና። ኣብቲ ናይ መወዳእታ ዘመን ዘለና ንሕና ኢና። ምንጋር እኳ ኣየድልዮን ከመይ ከም ዘሎ እቲ ህይወት፣ እቲ ዓለም። ኣብዚ ማእከል እዚ ክንነብር ከለና ግን እግዚኣብሔር ሓርዩና፣ እንታይ እሞ ክንብል? ኣጽዲቑና። ኣብዛ ማእከል እዚ ወለዶ እዚ ክንነብር ተሓረና ህዝቢ፣ ብጽድቂ ክንነብር፣ ብርሃን ኣምላኽ ክንከውን፣ እግዚኣብሔር ዝነብረሎም፣ ክብሪ ኣምላኽ ዝዓሰሎም ህዝቢ ኮይንና ክንነብር ተጸዋዕና። ንሕና ኢና ተዓዲልና። ዕድል እዩ ኣጋጢምና። ኣባ ዘብል ዕጫ በጺሑና። እግዚኣብሔር መሪጹና፣ ብስምና ፈሊጡና፣ ርእሱ ገሊጹልና፣ ቀዲሱና፣ ናቱ ገይሩና፣ ንብረቱ ገይሩና፣ መንግስትን ካህናትን ንዑ ክንከውን ገይሩና። ከምቲ እተባሃልናዮን ዝኾንናዮን እግዚኣብሔር ዝገበረና ኮይንና ኸዓ ንመላለስ። ከምኣ ኮይንና ንመላለስ። ጸግ ነብሎ። ካልእ ክሰሓሕበና ከሎ፣ ውሽጥና ገለ ከምዚ ከምዚ ክኸውን ከሎ ሲ ነራግፎ፣ ንንጸጎ። No, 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 no. I don't have time. I don't have time for this. ንግብዝነት I don't have time. ንምቕያም I don't have time. ንኽፉእ ግብሪ I don't have time. ንምጽላእ I don't have time. I don't have time. ኣብ ጉዕዞ እየ ዘለኹ፣ ኣብ ጉዕዞ፣ ኣብ መገሻ እየ ዘለኹ። ይኸይድ ኣለኹ፣ ይግስግስ። ሓደ እኳ ክሕዘና ኣይደልን እየ። መገዲ ኣምላኽ ጎየ መወዳእታ ኸዓ ገጽ ክርስቶስ ክርኢ ዝደሊ ሰብ እየ ንበል። ጸጎ። ኣይመጽእን እዩ ማለት ኣይኮነን፣ ክመጽእ እዩ። ና ኖ። እስኪ ኩላህና ብሓንሳእ ኖ ንበል። ኖ። Let's say no. ንግብዝነት ኖ፣ ንሓጢኣት ኖ። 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 ኣይከውንን። ሰበይቲ ኣብ ቤታ ምስ ሰብኣያ፣ ሰብኣይ ምስ ሰበይቲ ኣብ ቤቱ፣ ብዘይ ግብዝነት፣ ብግሉጽ፣ ብቕንዕና መላለስ። ጽረጎ። ሓደ ግዜ ሲ፣ እዚኣ ክወድየ እዛ ታሪኽ እዚኣ። ፈጺምካ ምውጋድ ከመይ ጽቡቕ ከም ዝኾነ። ሓደ ፋሚሊ፣ ሰብኣይን ሰበይትን ገዛ ክገዝኡ ይደልዩ። ገዛ ክገዝኡ ሃለው ይብሉ፣ ኣብ መወዳእታ ዝፈትውዋ ገዛ ረኸቡ። ደሓር ፈትዮማ፣ ኣትዮም ሪኦማ፣ ጽቡቕ ገዛ። እዚ ገዛስ ክንገዝኦ ይሰማምዑ። እቲ ሰብኣይ ደሓን እሞ ብኽንደይ ብሰማማዕ እምበኣር ብኽንድዚ ውሰድዎ፣ ሕራይ። ግን እዛ ኣብዚኣ ቅድሚት ዘላ መንጠልጠል ምስማር፣ ንሳ ግን ናተይ እያ፣ ኣይሸጣን እየ ኣብሎ። ዋይ፣ ነዛ ምስማር እዚኣ ደይ ጽባሕ ምስ ከደስ ክርስዓ እዩ፣ ስቕ ኢሉ ሃለሎ ይብል። እንተ ደኣ ከሊእኩምን ግን ናታ ዋጋ 100,000 ክውስኸኩም እየ ብላዕሊ፣ ከኽፍለኩም እየ። ሓሲቦም ኣውሪዶም ሕራይ ኢሎም ገዛ ይገዝእዋ። እዚ ሰብኣይ ይመጽእ ኣብቲ ገዛ፣ እቲ ሸያጣይ ምስማር ኣላቶ ብኣ፣ ድላይ ሰቕለላ፣ ስጋ ሰቕለላ፣ ካልሲ ረሳሕ ሰቕለላ፣ ጨናዊ ነገር ሰቕለላ። እቲ ስጋ ምስ ሰቐሎ ሓሲኹ ጨንዩ፣ ሰብኣይን ሰበይትን ክኣትዉ ክወፁን ክትንክፉ ኣይክእሉን እዮም። ናቶም ኣይኮነት፣ ናቱ እያ። እንተ ከኽፍሎም እዩ 100,000፣ ተደኣሳ ናቶም ገብርዋ ኮይኖም። እተካ ሕማቕ ናብራ፣ ብሓንቲ ምስማር ሕማቕ ናብራ። ንዓውፅእ ኣቢልካሲ ምድርባይ እዩ ነይሩ። ስለዚ ኣሕዋተይ፣ ንኣምላኽ ተዋሂብና እንተኾይንና፣ ምሉእ ህይወትና ንእሽተይ ነገር፣ ንእሽተይ ገለ ቅንጣብ ታያላታ ኣብቲ ህይወትና ኣይሃልወና። ተጠቕሊለ ደኣ ንኣምላኽ፣ ህይወተይ ኩሉ ንኣምላኽ፣ ንብረተይ ኩሉ ንኣምላኽ፣ ንኣምላኽ ክነብር ተዋሂበ። እዚኣ ደኣ ደሓን ዝብላ የብለይን፣ እንታይ ኣለዋ ዝብላ የብለይን። ህይወተይ ንኣምላኽ ሂበ ክነብር እየ ዝደሊ። እስኪ ከምኡ ንንበር። ሳክሰስ ዝኾነ፣ ኤክሰለንት ዝኾነ ክርስቲያን ላይፍ ክንነብር እግዚኣብሔር ይደልየና። ክብሪ ንኣምላኽ ይኹን። ካብ ዘለናዮ ሓፍ ኢልና እግዚኣብሔር ኣመስጊንና ክንከይድ ኢና። እግዚኣብሔር ይባርኽኩም። Thank you, Jesus. ኩላና ክንጽሊ ኢና። እግዚኣብሔር ኣምላኽና፣ ሎሚ ድማ ኣይገደፍካናን፣ ቃልካ ልኢኽካልና። ብቓልካ ነፍሲ ወከፍና ተዛሪብካልና ኣለኻ። ኦ ኣምላኽ፣ ኣብቲ ቃል ከነንብብ ከለና እቲ ቃል ብእምነት ምስኦም ስለ ዘይሓበረ ኣይጠቐሞምን ዝብል ጽሑፍ ኣሎ እሞ፣ ንኣና ግን ከምኡ ኣይኹን። ብእምነት እዚ ቃል ምሳና ክሓብር ንጽሊ ኣሎና። ክጠቕመና፣ ንህይወት ክኾነና፣ ሓይሊ ክኾነና ቃልካ ብድድ ኢልና ተሲእና ከም ፍቓድካ ክንነብር ክትረድኣና እግዚኣብሔር ንጽሊ ኣሎና። ኣብዛ መዓልቲ እዚኣስ ደጊም ክንብል፣ ህይወተይ ንክርስቶስ እዩ፣ ኣነ ንክርስቶስ ዝመስል ህይወት ክህልወኒ ቆሪጸ ኣለኹ ኢልናስ ጎይታ በቲ መገዲ ቃልካ ክንመላለስ ርድኣና። እግዚኣብሔር፣ ህይወትና ንዓኻ ንበካ ኣሎና። ሕጂ እውን ኣብ ርእስና ኣይንውከልን እግዚኣብሔር፣ ኣባኻ ንውከል፣ ኣብ መንፈስካ ንውከል። ዘኽእል መንፈስ ኣለካ፣ ዘኽእል ጸጋ ኣለካ። ንዓለም ክንክሕድ ዘኽእለና ጸጋ፣ ብጽድቂ ክንመላለስ ዘኽእለና ጸጋ፣ ነባሪ ጸጋ፣ ዘላለማዊ ጸጋ፣ ጸብለል ዝበለ ጸጋ ክቆጻጸረናን ክገዝኣናን ጸጋኻ እግዚኣብሔር ኣባና ክመጽእ ንጽሊ ኣሎና። ጸጋኻ ይሰከመና እግዚኣብሔር፣ ብጽድቂ ክንመላለስ ዝድግፈና ጸጋ ንደሊ ኣለና። እግዚኣብሔር ጎይታ ሰራዊት፣ ኣረጊት ሰብና ቀንጢጥና፣ ወእግዚኣብሔር ንዓለም ክሒድና፣ ንዓለም ሞይትና፣ ንኣኻ ብጽድቂ ክንነብርሲ እግዚኣብሔር ርድኣና። ኩሉ ክብሪ ንኣኻ ይኹን። ምሳና ስለ ዘለኻ ተመስገን። ካብዚ ወፂእና ክንከይድ ከለና እግዚኣብሔር ምሳና ኹን። ዝዋጋኣና ተዋጋኣዮ። እግዚኣብሔር ጎይታ ሰራዊት፣ መገድና ሙድሙድ ግበር። ንቤትና ብሰላም ምለሰና። ቤትና ኸዓ ቤት ሰላም፣ ቤት ሓጎስ፣ ቤት ፍቕሪ ግበረልና። ቤትና እግዚኣብሔር መላእኽትኻ ይውረስዎ። ቤትና መንፈስካ ይምላእዮ። ቤትና ቤት ጸሎት ይኹን እግዚኣብሔር። ኩሉ ክብሪ ንኣኻ ንበካ። ስለ ዝሰማዕካና ተመስገን ብሽም ኢየሱስ። ኣሜን። እግዚኣብሔር ይባርኽኩም። በረኸት ተቐቢልና ክንከይድ ኢና። እግዚኣብሔር ይባርክኩም። እግዚኣብሔር ገጹ ይምለሰልኩም፣ ሰላሙ ድማ ይሃብኩም። እግዚኣብሔር ምእታውኩምን ምውጻእኩምን ምድቃስኩምን ምትንሳእኩምን ይሓሉ። ኣብ ትኸድዎ ዘበለ ኩሉ ሞጎስ እግዚኣብሔር ኣብ ገጽኩም ይኹን። ንቓሉ ክትነብሩሉ ድማ እግዚኣብሔር ጸጋ ኣብ ልዕሊ ጸጋ ይሃብኩም። እግዚኣብሔር ክፉት ናይ በረኸት ሰማይ ኣብ ልዕሌኹም ይግበር። እዚ በረኸት እዚ ብስም ኣቦን ወድን መንፈስ ቅዱስን ኣብ ልዕሊ ነፍሲ ወከፍኩም ኣንብሮ ኣለኹ። ተባረኹ፣ ምስ በረኸትኩም ኪዱ። ንሓድሕድኩም ብማዕዶ ብቅዱስ ምስዕዓም ሰላም ተባሃሉ።